ሰላም፣ ከምቲ ትኾርዕዎ ባህልኹም፣ ቋንቋኹም ዘሕብነኩም፣ ዘስምረኩም ዝኾነ ባህልኹም ቋንቋ ሰላምታ ነቕርብ። ኣጋጣሚ። ከመይ ኣለኹም? كيف حالكم؟ ኣይ ከሚከሶ? ከመይ ኣለኹም? ደባማ? ሳቴና። ገነነ እናበልና መደብና ንጅምር። እወ፣ ኣለኻ ዶ ኣዛዚ፣ ኣለኻ ዶ ቦጦሎኒ ኣዛዚ፣ ጅማውቲ ደም ኣሃዱ መንቀሳቐሲ? የለካ ዶ ኣዛዚ ሓይሊ፣ ጋንታታት ጠርኒፈ ኲናት ክዳሊ? ኣለኻ ዶ ኣዛዚ ጋንታ፣ መሳርሒ ጠርኒፍካ ከተዐውታ? መራሒ መስርዕ ክብል መራሒ ጉጅለ፣ መሪሑ ዝኣቱ ኲናት እናዘለለ? ኣለኻ ዶ ተራ ኣባል፣ ዕርዲ እምባ ነበልባል? እወ፣ ቤት ጽሕፈት ምምሕዳር ኤምባሲ ሎጂስቲክ፣ ቤት ጽሕፈት ምምሕዳር ኤምባሲ ሎጂስቲክ፣ ስንቂ ኣጽዋር ብታክቲክ ተቃላጥፍ። እወ፣ ስምካ ከልዕል ምልክት ኦፕሬተር ብመስመር ሃሎ ብደውካ ትምክት። ሰላም፣ ደብተራ ዶ ክብለካ ሓኪም፣ ኣባላቱ ዝሕክም እንዳጀነነ። እወ፣ ሰላም። ሰላም። ኣብ ብርሃን ናጽነት ኣርሒቕካ ዝጓሓፍካን መቑሕ ሰንሰለት ንሓዋሩ ዝቐንጠጥካ ሽግር ባርነት። ሰላም። እወ፣ ሰላም። ሰላም ዋርሳይ ኣባ ዳህሪ፣ ከም ነብሪ ብርቱዕ ተወርዋሪ፣ ከም ኣንበሳ ነባሒ ጨዳሪ፣ ከም ጥይት ሕሱም በራሪ፣ ሓቂ ትፈቱ ተቐባሊ ሕድሪ። ሰላም። እወ፣ ሰላም። ሰላም። ሰላም ጅግና ተጋዳሊ፣ ሰላም ዋርሳይ ሕድሪ ተቐባሊ፣ ብቕያ ጀግንነት ንስኺ ፈላሚት፣ ካብዘን ደቂ ሂዋን ዝኾንካ ኣብነት፣ ዓለም ዘደንቅ ሓብቲ ኤርትራዊት። ሰላም። እወ፣ ሰላም። ሰላም፣ ኣቱም ጀጋኑ መስተይቲ ጸባ፣ ደቂ ደቡብ፣ ደቂ ደቀባ፣ ደቂ ማእከል፣ ደቂ ሰተባ፣ ደቂ ጋሽ ባርካ፣ ደቂ ዓንሰባ፣ ሃገር ሰኾርያ ክብረታ ዓቂባ። እወ፣ ካብ ሰሜን፣ ካብ ደቡብ፣ ካብ ምብራቕ፣ ብሓፈሻ ካብ ሙሉእ ኤርትራ ዝመጻኹም፣ ኣብዚ ኮፍ ኢልኩም ዘለኹም ዕዱማትን ጀጋኑ ኣባላት ሓይልታት ምክንያት ሰላም። የካዋር ቲቪ። ሕራይ እምበኣር ክቡራት ተዓዘብትና፣ ዕላልና ምስ ኣባል ቀዳማይ ዙርያ ሃገራዊ ኣገልግሎት ሄኖክ ሃይለ፣ ወዲ ሃይለ እዩ ክኸውን። ሕራይ ሄኖክ፣ መጀመርታ ዕድሜና ኣኽቢርካ ነዚ ቃለ መሕትት እዚ ፍቓደኛ ኮንካ ናብዚ ብምምጻእካ ኣዚና ነመስግነካ። ክብረት ሃበለይ፣ ኣነ እውን ኣዝየ እየ ዘመስግን። ሕራይ፣ መጀመርታ ብኣከዳድና ክንጅምር። ወተሃደራዊ ኣከዳድና ሕጊ ኣለዎ ዶ? ቅድሚ ናብዛ ሕቶኺ ምእታወይ፣ ስሙ ዝተመስገነ ይኹን ፈጣሪ ከመስግን ማለት እዩ። ምኽንያቱ ኣነ ንስኽን እዛ ንግሆ ብድድ ኢልና መጺና ናብዛ ቃለ መሕትት ኣብዚኣ ተራኺብና ኣለና። ንግሆ እውን ብድድ ኢሉ ኩሊት ዝሓጽብ ኣሎ። ንግሆ ብድድ ኢሉ ከዲና ዝውሕጥ ኣሎ። ንግሆ ብድድ ኢሉ ናብ ሕክምና ዝኸይድ ኣሎ። ሕጂ ኣምላኽ ስሙ ዝተመስገነ ይኹን፣ ነዚኣ ንኽንራኸብ ዘብቅዓና ማለት እዩ። ብዓቢኡ እውን ኮፍ ኢልና ነዚ መደብ እዚ ንኽንገብር፣ ኣብ በረኻታት፣ ኣብ ሃሩር ይኹን ኣብ ቁሪ ኮይኖም ነዛ ሃገር ዝሕልዉ ዘለዉ ኣባላት ሓይልታት ምክልኻል ኤርትራ፣ በዚ ኣጋጣሚ እዚ እውን ምስጋና ይግብኦም እዩ እሞ፣ ኣብ ትሕቲ ፈጣሪ ክብረት ሃበለይ። ከም ዝበልክዮ ናይ ሚሊታሪ ኣከዳድና ምስ ዝህሉ ኩነታትና ኢና ሕጂ ብዙሕ ነገራት ሸለል ንብሎ ዘለና እምበር፣ ልዕሊ ኩሉ ከማንሲ ሚሊታሪ ወታደራዊ ክዳን ኣገባብ ኣከዳድና ኣለዎ። ከምቲ ኣብ ኣየር ሆስቴስ ትኽደኖ፣ ከምቲ ኣብ ባህልና ዋላ እውን ኣብ ውራይ ትገብሮ፣ ኣብ ሓዘን ትኽደኖ፣ ይፈላለዩ ኩሉ ነናቱ ኣሎ። ሽዑ ሰብ ኣብ ከመይ ኩነታት ኣሎ፣ እንታይ እዩ? ሕጂ ሚሊታሪ ክዳን ኣብ ፖሊስ ኣሎ፣ ኣብ ሓይሊ ኣየር ኣሎ፣ ኣብ ሓይሊ ምድሪ፣ ኣብ ሓይሊ ባሕሪ ኣሎ። ነናቱ ኣገባብ ኣከዳድና ኣሎ። እቲ ናይ ሓይሊ ምድሪ ግን ዝበለጸ ማለት እዩ። ብፍላይ ኣብ ሚድያ ዝወጽእ፣ ኣብ ማሕበራዊ መራኸቢታት ዝወጽእ እንተኾይኑ ጥንቃቐ እንተገበርና ጽቡቕ እዩ ማለት እዩ። ንኸምኡ እየ ኣነ ሕጂ ብዛዕባ እዛ ሕቶ ዝምልሰልኪ ዘለኹ። ምኽንያቱ ነብሰይ ነብሲ እንዳማተይ ኣነ እውን ብዙሕ ጌጋታት ኣለኒ። ሕጂ ሚሊታሪ ክትክደን ከለኻ መጀመርያ ካብ ጫማ ክንጅምር። ጫማ ምስ ናህና ኣካይዳ ማለት እዩ። እዚ ጸሊም ኮዮ ኣሎ፣ እዚ ጸሊም ኮዮ ትገብር ወይ ድማ ኮንጎስ ትገብር ማለት እዩ። እዚ ሽዳ ንብሎ። ካልእ ጫማታት ዓይነት ኣዲዳስ ድዩ ካልእ ካልእ ምስ ሚሊታሪ ክትገብር ጽቡቕ ኣይኮነን፣ ጌጋ እዩ። ብፍላይ ንስእሊ ዝወጽእ ማለት እዩ። ንኣብነት ክትገጥም ድዩ፣ ክሊፕ ክትሰርሕ ድዩ፣ ፊልም ክትሰርሕ ከለኻ ብፍላይ ኣብኡ ከምኡታት ጥንቃቐ ክትገብር ኣለካ። ድሓር እቲ ሚሊታሪ ምስ ገበርካ ቁልፊ ንገዛ ርእሱ ከርእየኩም እየ። ድሓር EDF ዝብል ኣሎ ቁልፊ ናይ ሚሊታሪ ማለት እዩ። ንሱ ክትክደን ኣለካ። ሲቪላዊ ቁልፊ ምስ ሚሊታሪ ኣይፍቀድን። እዚ እውን ድዕጸፍ ኣሎ። ሕጂ ኣነ ዘይዓጸፍክዎን ኣለኹ። ትዕጸፍ ከለኻ እውን እዚ ምናትካ ምሻላ ሕጂ እታ ትዕጸፍ ማእከል ክትከውን ኣለዋ። ወይ ታሕቲ ክትወርድ የብላ፣ ወይ ላዕሊ ክትስብሰብ እውን የብላ። ክትገብሮ ከለኻ ማለት እዩ። ናብ ቆቢዕ እውን ክንመጽእ ከለና፣ ቆቢዕ ሕጂ እዚ ከቢብ እኒሄለ ምሽ ርኢኺ ኣለኺ? እዚኣ ተኸዲነያ ዘለኹ ከባብ ቆቢዕ፣ ክልተ ቆቢዕ እዩ ዘለና። እዚ ሚትኪድ ንብሎ ከምዚ ተኸዲንክዮ ዘለኽን፣ እዛ ከባብ ቆቢዕ። ሕጂ ከባብ ቆቢዕ ክትክደና ከላ ከምዚኣ ጌርካ ተውርዳ ምሽ? ሕጂ ምናልባት ንኻልእ ስራሕ ጸጉረይ ቁሩብ ነዊሕ ስለ ዘሎ እምበር፣ ገዛእ ርእሱ ጸጉርኻ እውን 1 ኢንች ኢኻ ትገብሮ። ወይ ብኸምዚ ጌርካስ ጽቡቕ ጌርክ ትፈልጥ ኢኻ። ሕጂ እዘን ኣጻብዕትኻ ክልተ ኣለዋ ምሽ? በዚኣ ክልተ ትዕቅን ከምዚኣ ጌርካ። ካብዛ ሸፋሽፍቲ ዓይንኻ ክልተ ትዕቅን ምሽ? በዛ ወገን እዚኣ ኸኣ ሓንቲ ከምዚኣ ጌርካ ትዕቅን። ሽዑ በቃ፣ ኣብ መስትያት ድዩ ርኢኻ ዋላ ባዕላ ከምዛ ገበርካ ተስተኻኽላ። እዚኣ እታ ቅንዕቲ ኣከዳድና ቆቢዕ። ድሕሪኡ እንድሕር ንኣብነት ሲ ኩፌት፣ ገሊኡ ኩፌት የምስሎ፣ ገሊኡ ከምዚ ናይ ፈለስቲ የምስሎ። ስቕ ኢልና ኣከዳድናና ማለት ዋላ ንትርኢቱ ጽቡቕ ኣይኮነን፣ ነገባብ እውን ጽቡቕ ኣይኮነን። ደሓር ሰላምታ ክትህብ ከለኻ እውን በዚኣ ሓንቲ ጌርካ ስለ ዘለኻ፣ እዘን ኣጻብዕትኻ እዚአን ሓደ ከምዚ ክብል የብሉ፣ ከምዚ ክዝርጋሕ የብሉ ኣጻብዕቲ፣ ወይ ክፍንተት የብሉ። ኣብ ናህና ማለት እዩ። ኣብ ገሊኡ ሃገራት ነናቱ ዶ ብዘይ ቆቢዕ ሰላምታ ገብሩ ይኽእሉ እዮም፣ ብቆቢዕ ገብሩ። ናህና ግን ቆቢዕ ምስ ገበርካ ሰላምታ ስለ ዝገብር፣ እቲ ቆቢዕ እውን ኣገባብ ክህልዎ ኣለዎ። ሕጂ ኢድካ ከምዚኣ ጌርካ እዚአን ከምዚኣ ትጭብጣ ማለት እዩ። ጨበጥካየን እዛ ኣመልካቲቶን እዛ ማእከሌቶን፣ እዛ ኣመልካቲቶ ሕጂ ከምዚ ጌርካ ኣብዚኣ፣ ከምዚ ጌርካ ከምዚ። ሕጂ እዚ እንታይ ይገብረካ ማለት እዩ? ሰላምታ ክትህብ ከለኻ እቲ ዝቃወመኻ፣ ሕጂ ኮፍ ኢለ ስለ ዘለኹ እየ፣ ደሓር ንርኢ፣ ከምዚ ጌርካ እንተ ኣሽሙ ክትገብር ከለኻ ሰላምታ ማለት እዩ። ሽዑ ማዕርግ ይህልዎ። እቲ ክብሪ ከኣ ናቱ ኣገባብሲ። ከተውርዶ ከለኻ ሕጂ ንቕድሚት ኢኻ ምስ ተውርዶ። ኣውሪድካ ኢኻ ናብዚ ትኸይድ። ክተውርዶ ከለኻ ናብዚ እንድሕር ትሰዶ ኣለኻ፣ ሰብ ክህሉ ክእል ምሳኻ፣ ክትጸፍዖ ኢኻ ማለት ወይ ትሃርሞ፣ ወይ መንደቕ ክህሉ፣ ንዓኻ እውን ሓደጋ እዩ። ሕጂ እዚ 45 ዲግሪ ምስ ተዓጽፈ ንቕድሚት ኣውሪድካ እዚ ሰጥ ትብል ማለት እዩ። ናይ ሚትኪት ከኣ ልክዕ ከማ ማለት እዩ። ከምዚ ጌርካ ክትጭፍልቖ ይብልካን፣ ስቕ ኢልካ ምሻሎ ኣብ ወጀሃላ ጸጉሪ እውን ብፍላይ ኣብ ደቂ ኣንስትዮ ሕብሪ ዘለዎ ጸጉሪ ገለ ክትገብር የብልካ። ተጠንቂቕካ፣ ብፍላይ ኣብ ስእሊ ንዝወጽእ ማለት እዩ። ምኽንያቱ ወታደር ምስ ተኸደኖስ ግርማ ዘለዎ ክኾን ኣሎ፣ ነቲ ወገኑስ ሰሓቢ መሳጢ ክኾን ኣሎ። ምኽንያቱ እንድሕር ወጀብ ኢሉ ዋላ ነቲ ትርኢቱ ጽቡቕ ኣይኮነን። ንጸላኢ ኸኣ ተፈራሒ ክኾን ኣሎ። ልክዕ። ኣብ ርእሲኡ ተወሳኺ እውን ኣብ ኢድ ንኣስሮ ኣሎ። እቲ ሚሊታሪ ሕጂ፣ ኣነ ሕጂ ውጽኤ እምበር ብራችሌት ገለ ትገብር ኢኻ። ካትም ገለ ንገብር። ኣይፍቀድን እዩ ምስ ሚሊታሪ። ምስ ሚሊታሪ ዝፍቀድ ሰዓት ወይ ከኣ ቃል ኪዳን ተሊካ ኸኣ ቃል ኪዳን ትፍቀድ። ካልእ ዝኾነ ምንዋሕ ጽፍሪ እውን ኣይፍቀድን። ኣዝማልቶ እውን ኣይፍቀድን። እዚ እንታይ ይብል ኣለኹ? ኣብቲ ማሕበራዊ ህይወትና ምስቲ ዘሎ ኩነታትና ከምኡ ስለ ንኸይድ እዩ። ብፍላይ ግን ኣብ ማሕበራዊ ሜድያ ዝወጽእ ግን ጥንቃቐ እንተገበርና ንምባል እዩ እግረ መንገደይ ኣምጽኤ ካብ ሓተትክኒ ማለት እዩ። ጽቡቕ እዩ። ብሓጺር እዚ ነዚ እንዲ ዝመስል፣ ብዝበለጸ ግን እቶም ክኢላታት መጺኦም ሓፈሻዊ ተኣሽሙ ተዝገብሩ፣ ኣስተምህሮ ወይ ሓበሬታ ተዝህቡ በዚ ኣጋጣሚ ጽቡቕ ኮይኑ መብርሂ ይስምዓኒ ማለት እዩ። ክገብሩሉ። ሕራይ፣ ንእግረ መገድና ምስዚ ብምትእስሳር ደረጃታት ማዕርግ ከ ከመይ? ናይ ማዕርግ ኣብ ሃገርና ኣብ መጀመርያ 96 ከባቢ መፋርቕ 90ታት እንድዩ ማዕርግ ተዓዲሉ፣ ናይ ሚኒስትሪ ምክልኻል ማለት እዩ። ድሕሪኡ ሓሊፍካ ነይሩ፣ ብወግዒ ግን ሽዑ ምስ ተዓደለ እዩ። ሕጂ ብብዝሒ ናህና እቲ ማዕርጋት ከመይ ኣይፈልጦን እዩ። መን እዩ ላዕሊ፣ መን እዩ ታሕቲ፣ ናይ ማዕርጋት ኣይፈልጦን እዩ። ብደረጃ ሓላፍነት ጥራይ ኢና ንኸይድ ዘለና። ክሳብ እቲ እዋኑን ህሉው ኩነታቱ ምስ መጸ ብዝበለጸ እቲ ሰብ እንዳፈለጦ እንዳተገልጸ ከይዱ ክኸውን ይኽእል እዩ። ማዕርግ ግን ካብ ተራ እዩ ዝጅምር። ተራ ንባዕሉ ማዕርግ እዩ። ካብ ተራ ጀሚርካ ክሳብ ላዕሊ ኢኻ ትኸይድ። ከምዚ ሕጂ ብሕብረተሰብና ሓለቓ 10 እንድዩ በቲ ናይ ቀደም፣ ሓለቓ 50 እንድዩ፣ ሓለቓ 100 እንድዩ፣ ሓለቓ 1000 ገለ እዩ ዝብል። ግን ታሕቲ ላዕሊ ይፈልጦን እዩ። ካብ ናይ ጥልያን ተወርሰ እውን ብልቑባሽ፣ ሽምባሽ፣ ሸቃ ገለ እንዳበልካ ባሻይ ከምኡታት። ኣባና ግን ንጥቀመሉ ዘለና ኣብ ናይ ሃገረ ኤርትራ ማለት እዩ። ተራ ኢልካ ምስ ጀመርካ ካብ ተራ ናብ ምክትል ኮርፖራል፣ ምክትል ኮርፖራል ምስ በልካ ኮርፖራል፣ ሰርጌንቲ፣ እዚኦም ሰብ ካልእ ማዕርግ ይበሃሉ ማለት እዩ። ሽዑ ናብ ደረጃ መኮንናት ክትድይብ ከለኻ ምክትል ተለንተ ኢልካ ጅምር። መኮንናት ከኣ ንገዛእ ርእሱ ደረጃታት ኣለዎ። ሓደ፣ ክልተ፣ ሰለስተ እንዳበለ። ድሕሪ ምክትል ተለንተ፣ ተለንተ ትብል። ተለንተ፣ ካፒቴን፣ ሜጀር፣ ሌተናል ኮሎኔል፣ ኮሎኔል ትብል ማለት እዩ። ኮሎኔል ንገዛእ ርእሱ፣ ኮሎኔል ጸጋም፣ ኮሎኔል የማን ዝበሃል ኣሎ ማለት እዩ። እታ ርግቢት ንጸጋም ትጥምት ተኾይና ኮሎኔል ጸጋም ትብሎ፣ ንየማን ትጥምት ተኾይና ከዓ ኮሎኔል ንየማን ትብሎ። ጀነራል ደው ምስ በለ ብየማን ጸጋም ደው ዝብሉ ማለት እዩ። ካብኡ ናብ ደረጃ ጀነራል ክንድይብ ማለት እዩ። ብሪጋደር ጀነራል ኢልና ኢና ንጅምር፣ ዝተሓተ ማለት እዩ። በዓል ሓደ ኮኸብ፣ በዓል ክልተ ኮኸብ ድማ ሜጀር ጀነራል፣ በዓል ሰለስተ ኮኸብ ሌፍተናንት ጀነራል፣ በዓል ኣርባዕተ ኮኸብ ድማ ሙሉእ ጀነራል ንብል ማለት እዩ። በዓል ሓሙሽተ ኮኸብ ድማ ፊልድ ማርሻል። እዚ እቲ ኣብ ናይ ሓይልታት ምክልኻል ኤርትራ ብፍላይ ናይ ሓይሊ ምድሪ ማዕረጋት ማለት እዩ። ናይ ሓይሊ ኣየር ሕጂ ናቱ ክህልዎ ክእል እዩ። ናይ ሓይሊ ባሕሪ እውን ናቱ ክህልዎ ክእል እዩ። እዚ ናይ ሓይሊ ምድሪ ማለት እዩ ማዕረጋት ነዚ ይመስል ብሓፂሩ። ኣብ ሃገርና ኸዓ ብፍላይ እዚ ኩሉ ማዕረጋት ተዓዲሉ እዩ። ክሳብ ሕጂ ሌፍተናንት ጀነራልን ፊልድ ማርሻልን እዩ ዘይተዓደለ ዘሎ። ብሓፂሩ ነዚኣ ትመስል እታ ፍልጦይ ማለት እዩ። ሕራይ፣ ምስዚ ብምትእስሳር ብዛዕባ ዝክረ ሰማእታት ከ፣ ስነ ስርዓት ዝክረ ሰማእታት ከመይ ክኸውን ዘለዎ? ሰስ በል። ቆቢዕ ክሹፍ መንጠሊና ነዚ ናጽነት ንምምጻእ ክብሩ ንምሕላውን ቅድሜናን ኣብ ጎንናን ዝወደቑ ሰማእታት ንምዝካር ንዘክር። ዕረፍቲ። ኮፍ በል። ሕጂ እቲ ዝኸበደ ሕቶ እንድዩ፣ ማለት ብሓጺር ገይረ ክምልሶ። ዝክረ ሰማእታት ክንብል ከለና መቸም ዘይርድኦ ሰብ የለን። ርዱእ እዩ ማለት እዩ። ኣብ ዓመት እውን 20 ሰነ ኢልና ነብዕል ኢና። ኣብ ዝተፈላለየ እዋናት እውን መደባት ክህሉ ይኽእል፣ ስራሓት ክህሉ ይኽእል፣ ዝተፈላለየ ማእቶታዊ ይኹን ኩሉ ነገራት ክትፍጽም ከለኻ ብኦም ኢኻ መኽፈቲ ትገብር፣ ብዝክረ ሰማእታት ኢኻ መኽፈቲ ትገብር። ኣብዚ ሕጂ እዋን ሕጂ ምሽ ኣሎ ኩሉ ነገር ኣተኩሮ ናብቲ ካልእ ሃገር ምክልኻል ስለ ዘሎ ማለት እዩ። ግን ዝክረ ሰማእታት ኣብ ዝሃለኻ ኣሎ። ኣብ ግዜ ኲናት እውን፣ ኲናት ምስ ተወድአ፣ ስውኣትካ ክትቀብር ከለኻ ኩሉ ግዜ ዝክረ ሰማእታት ትገብር ኢኻ። ሕጂ ኣብ ከምዚ ህሞት ዝክረ ሰማእታት ናቱ ኣገባብ ኣሎ። መጀመርያ ክትገብራ ዘለካ ዝክረ ሰማእታት ንስኻ ምስቶም ብጾትካ፣ ምስቶም ዝሓለፉ ብሕልና ትራኸበሉ ስለ ዝኾነ፣ ኣብታ ደቂቕ እቲኣ ዝኾነ ድምጺ ክስማዕ የብሉን። ዋላ መሰነይታ ሙዚቃ ኢልካ ንገብሮ ማለት እዩ። ብፍላይ እዚ ኣብ ማሕበራዊ ሜድያ ዝወጽእ ክንጥንቀቐሉ ኣለና። ክስማዕ የብሉን። ብተወሳኺ ሽዑ ኣብ ዝኾነ ኣብ ኢድካ ዘሎ ንብረት ይኹን ኣብ ኣፍካ ዘሎ ከም መወጽ፣ ማስቲካ ገለ ክእለ ኣለዎ። እቲ ዝመርሕ ዘሎ ድማ ምስ ኣዘዘካ ኣብ ብዘይካ መራሕቲ ሃይማኖት፣ መራሕቲ ሃይማኖት ጥራይ እዮም ኣብ ርእሶም ዘሎ ከውርድዎ ዘይፍቀድ። ካልእ ኩሉ ቆቢዕ ድዩ፣ ክሹፍ ድዩ፣ መንጠሊና ድዩ፣ ካልእ ኩሉ ኣብ ርእስኻ ዘሎ ኣውሪድካ ዝክረ ሰማእታት ምስ በለ ሰጥ ኢልካ ርእስኻ ኣድንን ብምባል ማለት እዩ። 45 ዲግሪ ኣድንን ብምባል ዝክረ ሰማእታት ትፍጽም ማለት እዩ። እዚኣ ብዝሓጸረ ከም ዝበልኩኺ ማለት እዩ። ብሓፈሻውስ እቶም ናይቲ ስራሕቲ ክኢላታት መጺኦም ክገልጽዎ ከም መማሕጸኒ ንኽትከውን እያ፣ ንዓይ እውን ክእርሙኒ መታን ኣብ ካልእ ኣጋጣሚ መጺኦም ከምኡ ክገብሩ ተስፋ እገብር። ምናልባት ኣብ መዓልቲ መርዓኻ ከምዚ ኢለ ምምጻእ እንታይ ደኣ ሓሲቡ ይብል ንኸውን ይኽእል። ግን ፍሉይ ፍጻመ ከምዛ መዓልቲ እዚኣ ካብ ሳዋ ክሳብ ማርሳ ተኽላይ፣ ካብ ማርሳ ተኽላይ ክሳብ ከባቢ ከረን ጸባብ፣ ከባቢ ናይ ወርሒ ጉዕዞ፣ ብጀካ እዛ ኮንጎ እዚኣን ቁልፍን እየን ተቐይረን እምበር፣ እዛ ቀያሕ ቆቢዕ፣ እዛ ሚሊታሪ ኩለን ማለት እዩ፣ ምሳይ ነይረን ማለት እዩ። ኣብ ዕለተ መርዓኻ ነዛ ወተሃደራዊ ክዳን ለቢስካያ ኢኻ ኣሕሊፍካዮ። ብዛዕባ እዚ እውን ዝተፈላለዩ ርእይቶታት መጺኡ ነይሩ። ሓደ ካብኡ ኣንዋር ዓብደልርሒም ዝበሎ ነይሩ። ክዳኑን ኪዳኑን ኣብ ቃል ኪዳኑ ብምባል እዩ ገሊጽዎ እሞ፣ እንታይ ንምባል እዩ? እታ ኣገላልጻ ብጣዕሚ ምሽ ኣሎ መሳጢት እያ። ኣንዋር ኣባል ቀዳማይ ዙርያ እዩ። ሕጂ ኣውስትራልያ ኣሎ። በዚ ኣጋጣሚ ሰላምታ የብጽሓሉ። ልዕሊኣ ከማንስ እንታይ እሞ ክትብል ኢኻ? ልዕሊ እንታይ ኢልዋ ዘሎስ ክትብላ በቃ ከባድ እያ። ሓቁ እዩ። እዚ ሚሊታሪ እዚስ ባሩድ ባሩድ እናጨነወና እምበር ሕሩድ ሕሩድ እናጨነወና ኣይተኸደንናዮ። ስለዚ ክብሪ ኣለዎ። ስለዚ ብኸምኡ እዩ ኸዓ ክሳብ ሕጂ ኣነ በቲ ዝርድኣኒ ማለት እዩ፣ ክሳብ ሕጂ ዓቂበዮ ጸኒሐ። ኣብታ ናይ መርዓ ክመጸኪ ግን፣ እታ መበገሲታ ማለት እዩ፣ ኣብ 99 ኣብ ናይ ኲናት ዓዲ ሃኪም ዝነበረሉ ብጾተይ ዝነበሩ፣ ደቂ ኣሃዶይ ዝነበሩ መስዋእቲ ስለ ዘጋጠመና፣ ካብዚ ኩነታት እዝስ እንድሕር ብሰላም ወጽየ ወይ ብህይወት ወጽየሲ፣ በቃ ገለ ነገርስ መዘከርታስ ክገብር ኣለኒ ነዞም ብጾተይ። ብሓፈሻ ኸኣ ንምሙሉእ ነቲ ዋጋ ዝኸፍል ዘሎ ነዛ ሃገር፣ ነዚ ህዝብን ማለት እዩ። ገለ ኢለ ሽዑ ኣጋጣሚ ኮይኑ ሳልሳይ ወራር ሓሊፉ፣ ደሓር ደሓን ኩነታት ምስ ኮነ ግን ኣብ 2004 ከባቢ ኣቢሉ በቃ ክዕቅበን ኣለኒ ኢለ እተን ክዳን ኣብ ገዛ ኣቐሚጠየን ማለት እዩ። ብመንጽሩ ሽዑ መዘከርታ ክገብር ኣለኒ ስለ ዝብል ነበርኩ፣ ኣብ ሓንጎለይ ይመጽእ እዛ መደብ ይካዋር ትብል እውን ኣብ ረድዮ ኑማ እትፍኖ መደብ፣ ንሳ ሕጂ ሓንቲ ካብተን መዘከርታ ናተይ ነቶም ብጾተይን ነቶም ዋጋ ዝኸፈሉን ንዖም ንምግባር ኢለ። ደሓር ግን ናይ መርዓ ኩነታት ስለ ዝመጸ፣ ብስድራ እውን ቆጸራ ስለ እተታሕዘ መርዓ፣ ጅብ ኣስመራ እየ ክገብሮ ሓሲበ ነይረ መርዓ። ጅብ ኣስመራ ገይረ፣ እታ መበቆላዊት ኣሃዶይ ዝነበረት፣ ሕጂ ኣብ ክፍለ ሰራዊት 15 ቀዳማይ ብሪጌድ ካልኣይ ቦጦሎኒ ቀዳማይ ሓይሊ ካልኣይ ጋንታ ዘላ፣ ጋንታይ ንሳ እያ መጀመርያ ካብ ክተት ነይራ። ሕጂ ንዕኦም እቶም ዘለዉ ኣብዛ ሕጂ ሰዓት ንዕኦም ዓዲመ፣ እቲ ግዜ እቲ ማለት እዩ፣ ግዜ መርዓ እዩ። ዕድመ ገይረ ኣብታ መርዓ ውዒሎም ክብሪ ምሽ ኣሎ ሂብና ከምኡ እየ ሓሲበ ነይረ። ግን ምስቲ ናይ ዝነበረ መጓዓዝያን ግዜን ገለ ኣይጠዓመን፣ ሓጺር ስለ ዝነበረ እቲ መዓልቲ ግን ከምዚ ብስእሊ ዝረኣኹሞ ማለት እዩ። ዝበለጸ ብዙሕ ሰብ ርእይዎ እዩ። ኣብ ይካባር ቲቪ ኣብቲ ዩቲዩብ ኣለዎ፣ ሰብ ክርእዮ ይኽእል እዩ። ኣብ ካርቱም ሱዳን እዩ ተኻይዱ። ኣብኡ ስለ ዝኾነ ግን ሓሲበ ሽዑ። በይነይ ሓሲበ። እምቧእ። ከምዚ ኢለ ቀኒዐ ንላዕሊ ጥምት ጥምት ነይረ። ኣነስ ምርዖ ኣለኹ። እቶም ኣብ ጎነይ ቅድሜና እውን ተሰውኡ ኣለዉ። ሕጂ እውን ድሕሬና እውን ተሰውኡ ኣለዉ። ሓሲበ ሽዑ በቃ፣ ሕጂ እቲ ናይ መርዓ ሸበድበድ ኩሉ ይረኣየኒ ነይሩ። እቲ ሓደ ስቤዛ ክገዝእ ከይድ፣ እቲ ሓደ እቲ ኣዳራሽ ክካረ ናብዚ ናብዚ፣ እቲ ሓደ ማይን ኮካን ክካረ ናብዚ ኩሉ። ሽዑ እቲ ኣብ ግዜ ኲናት ንገብሮ ነበርና ንጥፈታት ኣብኡ ከሎ መጺኒ። እቲ ሓደ ኣንሶላ ክጠዊ፣ እቲ ሓኪም ቦርስኡ ጠቕሊሉ ኢንፊዥኑ ድዩ ፋሽኡ ገለ ክጥምጥም፣ እቲ ሓደ ጥይቱ ክቋጻጸር፣ እቲ ሓደ ዕጥቁ ገፊሕን ገለ መለን፣ እቲ ሓደ ባሬላ ክሕዝ። ልክዕ እቲ ናይ መርዓ ንጥፈታት እቲ ኲናት ንኣትዎ እንተራእዩ። ኣብኣ ከለኹ ሽዑ ንብዓተይ በዚአን ከምዚኣ ኢለ ከለኹ ኮረር እብላ። በቃ ሓሲበ ሽዑ መርዓስ ሽዑ ትመጽእ ስለ ዝነበረት ከምዚ ኢለን ኣለዋ ኣብ ባልጃ ተቐሚጠን ስድራ ሚሊታሪ ኮንጎን ከምዚኣ ጌርኩም ተማልኡ። እንታይ ክገብረልካ እዩ ሚሊታሪ መርዓ እንዲ ሕጂ፣ ኮንጎን ከምዝን ገለን ገለን ደሓን ተማልእዎ ጥራይ ገለ ኢለ ሒዛቶ ትመጽእ። ኣቐሚጠ ንወላ ሓደ ሰብ ኣይነበርኩ። እቲ ውዕለይ ምስ ልበይ ምስ ውሽጠይ ስለ ዝነበረ ማለት እዩ። ብድሕሪኡ መዓልቲ መርዓ ኣኺላ ዕለት 22 ማለት እዩ ነይሩ እቲ ናይ ኣዳራሽ። ኣብ መንጎ ሽዑ ሰብ እንዳዕለለ ከምቲ ቪድዮ ዘሎ እንዳበለ ከሎ ምሉቕ ኢለ ከይደ እዚ ሚሊታሪ ገይረ መጽእ። ደሓር ሰብ ብጣቕዒትን ፊስካን ገለን ገለን ገሪምዎ ማለት እንታይ እዩ ደልዩ? ቀዳማይ ዙርያ ሃገራዊ ኣገልግሎት 1000 ግዜ ሰብ ብውልቁ ናይ ታሪኹ ክኾርዕ ኣለዎ። ይኽፋእ ይጸብቕ ማለት እዩ። ታሪኽ ከኣ ይሕብነካ የኹርዓካ እዩ። ሕጂ ኣነ ኸኣ ምስክር ተረፍ ናይቶም ዝሓለፉ ስለ ዝኾንኩ፣ ብሽም ቀዳማይ ዙርያ እዛ መርዓይ እዚኣ መዘከርታ ነቶም ንስለ ኤርትራ ህይወቶም ዝኸፈሉ፣ ክፋል ኣካላቶም ዝወፈዩ፣ ዕድመ ንእስነቶም ዝኸፈሉ፣ ወርቃዊ ንእስነቶም ዝወፈዩ፣ ኮታ ኩሉ ሓፈሻዊ ዝገበሩ ንስለ ኤርትራ ዝደኸሙ መዘከርታ። ብድሕሪኡ ከም ዝብለኪ ተጸሚመ እየ ዝዛረብ ነይረ፣ ዋላ እቲ ዘረባ ሽዑ ጽቡቕ ዘረባታት ነይሩ ክኸውን ይኽእል። ሓፈሻዊ ግን እንታይ ተራእዩኒ? ኣነስ ናብዚ መርዓን ደርዓን በጺሐ። እቶም ናብዚ ዘይበጽሑ ኸ ደኣ? ክገብረሎም፣ ከብለሎም፣ ካልእ ኩሉ ነገር ብዙሕ ኢኻ ትሓስብ። እታ ሓንቲ ክገብራ ዘለኒ ግን እዛ መርዓይ እዚኣ መዓልቲ መርዓይሲ መዘከርታስ ንዕኦም ማለት ከቢድ እንድዩ። ሕጂ ብኣፍ ክትዛረብ ከለኻ ተኣሽሙ እዩ። ደስ ምሽ ከምዚ ገለ ኢኻ ትብል። በዚ ተጠወ በዚ ሕለፍ። ሕጂ እዚ ስውኣትና ኸዓ ብዕድመ ንኡሳት እዮም እቶም ዝበዝሑ ማለት እዩ። እቲ ቁም ነገሮም ይዓቢ፣ እቲ ኣብ ሃገር ዝፈጸምዎ ይዓቢ እምበር ዕድሚኦም ንእሽተይ። መርዓን ደርዓ ክበጽሑ ዝግብኦም። ይቕሬታ ቤቱ። ችግር የብሉን። ስምዒት ትእቱ። ኣብቲ ግዜ እቲ ሲ ማለት ሲ ደቂ ዕስራታት ኢና ነይርና። ዝበዝሕ ትሕቲ 20 ነይሩ፣ 16፣ 17፣ 19 ምሽ ኣሎ፣ ኣብ ዕስራታት እቲ ማእከላይ ገምጋም። ሽዑ እዚ ኩሉ ብልጭ ኢሉ። በቃ 10 ደቂቕ ዘይትኣክል ማለት እዩ፣ መዘከርታ ንዖም እዛ መርዓይ እዚኣ ክትከውን ኣለዋ ብምባል እታ መዓልቲ ንዖም ወፈያ ማለት እዩ። ብዓቢኡ ከዓ እቲ ህዝብና ዘኽብሮም ይዓቢ እዩ። ብሓፂር ስታ ኣጋጣሚ ነዚኣ ትመስል ማለት። ሽዑ እውን ቪኦኤ ደዊሎም ሓቲቶምኒ ነይሮም ማለት እዩ። ምስ ሓለፈ ሽዑ ኣብቲ እዋን ነጊረዮም ነይረ ማለት እዩ። ስምዒታት ከመይ ነይሩ፣ ዋላ መርዓት ሓይቶማ ዋላ ገለ ሓይቶማ ሰብ ካብኡ ነበረ ከምዚ ዝረኣኽዮ ማለት እዩ። ሓሊፉ ንኸምዚ ክብል እየ እታ ኣብ መርዓይ እዚኣ ተኸዲነያ። ኣንዋር እውን በዚ ኣጋጣሚ ሓቂ ክዳኑን ኪዳኑን ከይጠለመ ኣብ ቃል ኪዳን እዛ ሚሊታሪ እዚኣ ገይሩ እውን ኣብቲ ኩሉ ዝነበረ ገለ ኢሉ ሓለፋ ሰብ ገይረ ገለ ንምባል ኣይኮነን፣ ግን እታ ኣጋጣሚ በቃ እዚኣ ክትኮን ኣለዋ። መዘከርታ ናት እታ ውሽጠይ ዝነበረት ካብተን ገብራ ዝነበረኒ ከዓ ስለ ዝኾነ እታ መርዓ ከዓ ብሽሞም ነቶም ኩሎም ብሓፈሻ ማለት እዩ፣ እቶም ህይወቶም ዝኸፈሉ ከምቲ ዝጠቐስኩዎ ማለት እዩ፣ እቶም ኣካሎም ዝኸፈሉ፣ ዕድመ ንእስነቶም ዝኸፈሉ ንዖም በቲ ኣጋጣሚ እዚ ተወፍያ ማለት እዩ። ደስ ተብል ፍጻሜ እያ ነይራ። ኣብቲ ኣጋጣሚ እቲ ሕጽር ዝበለ መግለጺ ጌርካ ነይርካ እሞ፣ ብዛዕባ መስዋእቲ እውን ዝገልጽ ገለ ጠቒስካ ነይርካ። መስዋእቲ ከመይ ዲኻ ትገልጾ? ከም ቃል መስዋእቲ ክትብል ከለኻ ዋላ ኣብ እምነትና ኣሎ፣ ኣብ ሕብረተሰብና ኣሎ። ሕጂ ከም ዝጠቐስኩዎ ናይ ህይወት መስዋእቲ ኣሎ፣ ካብ ገለ ክፋል ኣካላትካ ምኽፋል መስዋእቲ ኣሎ። ምኽንያቱ ሰብ ኣብ ዓረብያ ኣብ ምርኩስ ዕምርኻ ተሕልፎ፣ ብርሃን ከሎ ዓለም ጸልሚትካ ተሕልፎ። ገሊኡ እውን ናይ ትምህርቲ ደረጃኻ፣ ናይ ስራሕ፣ ናይ ናብራኻ ብዙሓት ነገራት ክትገብረሎም ንእስነትካ ብዓብዩ ዕድላትካ። ዕድላትካ ትኸፍለሉ ኣሎ እዚ መስዋእቲ። ካብዚ ፍልይ ዝበለ መስዋእቲ ግን ኣሎ። ንዓይ ዝረኣየኒ መስዋእትታት ኣሎ። ሓደ ሰብ ንኣብነት ኣብ ዋርድያ ዋፈር እሞ እታ ሰዓታት 8 ሰዓት ሰሪሑ፣ በቃ እዚኣ ዋርድያ እዛ ኣፍ ደገ ሓለ ኢሉ ወላ ሓንቲ ክፍሊ። ካብታ ዋርድያ ወፀ፣ ኣብታ ከባቢ እታ ዘለዋ ዋርድያ ፍሉይ ምንቅስቓስ ድዩ ካልእ ድዩ ርስሓት ይኹን ድዩ ገለ ድዩ ካልእ ኩሉ ዝገብሮ ብዝደቐቐ ረዳእክ ዘለ ዝገብሮ ንጥፈታት እሳ መስዋእቲ እያ። ሕክምና ንኺድ ንኣብነት ኣብ ሓኪም ክትከይድ ከለኻ ሓለፋ ኣብቲ ሰዓታት ብፍላይ ኣብ ኢመርጀንሲ ገለ ግዜ ገለ ክትከይድ ከለኻ ክትሪኦ ከለኻ ኣብዚ ቀረባ መዓልታት እውን ከይደ ነይረ ሕክምና ማለት እዩ። ብምኽንያት ናይ ኣቦይ ሕማም ገለ ሕጂ እቲ ዝገብሮ በታ ዘላቶም በርሶም እታ ሰዓታትና እዚኣ ኢሎም ኮፍ ኢሎም እዚኣ ግበር እዚኣ መድሃኒት ክብሉ እኮ ጸገም የብሎም። ግን እታ ካብታ ዝተመደበትሎም ሓለፋ ዝገብርዋ እሳ እውን መስዋእቲ እያ። ንገዛእ ርእሱ ድሕነትን ጸጥታን ናይ ሃገር ናይ ከተማ ይኹን ናይ በረኻ ክትሕሉ ከለኻ እቲ ቁሪ ንዓኻ ዘመድካ ኮይኑ ወይ እቲ ጸሓይ ንዓኻ ወዲ ሓወቦኻ ኮይኑ ንበይንኻ ዝብጽሓካ ኮይኑ ኣይኮነን። ስለ ብህይወት ዘለኻስ መስዋእቲ ኣይገበርካን ማለት ኣይኮነን። ብሓፈሻ ኣብ ንገብሮ እቲ ምንቅስቓሳትና ምሻሎ ካብታ ትግብኣና ንላዕሊ እንድሕር ንገብር ኣለና እሱ መስዋእቲ ኮይኑ ይስምዓኒ። ሕጂ ብኸምዚ እየ ኣነ ምሻሉ ብሕፅር ዝበለ በር ሰብ እቲ ካልእ ካልእ ፈልጦ እዩ። ማለት ንትደልዮ ነገር፣ ንትረኽቦ ነገር እትኸፍሎ ንሱ እዩ መስዋእቲ ዝበሃል። ዋግኡ ከዓ ብመንፅሩ ከዓ ትረክብ ማለት እዩ። ሶ እዚኣ እቲ ሓለፋ ንገብሮ ካብ ስራሕና ወፃኢ እሱታት እዩ ኣነ ዝበለፀ ከም ራብዒቲ ትርድኣኒ ማለት እዩ። ኦኬ። ሕራይ ናብ ካልእ ሕቶ ኢና ክንመፅእ። ኣጀማምራ ሃገራዊ ኣገልግሎት ኣብቲ እዋን እቲ ከመይ ነይሩ? ምብጋስ ካብ ኣስመራ ጥራይ ድዩ ነይሩ? ብሓፈሻ ምስ ኣሰላልፋኻ ዝምልከት ኣተኣሳሲርካ እዛ ሕቶ ክትምልሰልና። መጀመርያ ሃገራዊ ኣገልግሎት ኣብ መጀመርያ 94 ይመስለኒ፣ 1994 ተኣወጀ። ቅድሚኡ ግን ካብ ኣዲስ ኣበባ ዝመፁ መንእሰያት ነይሮም። እቲ ናፅነት ምስ ኮነ እውን ህዝባዊ ሰራዊት ኣስመራ ምስ ኣተወ ሽዑ ስምዒታት ነይሩ፣ ማለት ዝግንፍል ስምዒታት ገለ ስለ ዝነበረ ሰብ በብውልቁ ይኸይድ ነይሩ። ገሊኡ ንታዕሊም ይኸይድ፣ ካብ ኣዲስ ኣበባ ዝመፁ እውን ሕጂ ብዘይተወደነ ሰብ ይኸይድ ነይሩ፣ ማለት የገልግል ነይሩ። ሕጂ ተጋደልቲ ምምሃር ካልእ ንጥፈታት ገለ የካይድ ነይሩ። ድሓር ግን ኣብ 92 ሽዑ እዚ ጉዳይ ዜግነት ማለት ኤርትራዊ ወረቐት መንነት ምዕዳል ክጅምር ኣለዎ ስለ ዝተባህለ ሽዑ መንእሰያት ከም ሃገራዊ ኣገልግሎት ተባሂሉ ተጀሚሩ ማለት እዩ። ከምኡ እንዳበለ መንእሰያት ኣብ ዝተፈላለየ ዞባታት ሽዑ በውራጃ እዩ ነይሩ እቲ ቅርፂ ኣቃውማ ናህና። 10 ወረጃታት እየን ነይረን። ሽዑ ኣስመራ እውን ከም ኣውራጃ እያ ነይራ እዩ ዝኸይድ ነይሩ። ካብኡ እዚ ናይ ረፈረንደም ጉዳይ እውን ስለ ዝመፀ ሰብ እውን ናብ ከምኡ ኣገልግሎት ከዓ ናብ ከምኡ ኸይዱ። ደሓር ግን ብወግዒ ምስ ተኣወጀ በዚ ዝጠቐስክዎ ማለት እዩ፣ ኣብ 94 ታዕሊም ዘለዎ ናይ 6 ወርሒ ታዕሊም ዘለዎ ክኸውን ኣለዎ ተባሂሉ 18 ኣዋርሕ፣ 6 ወርሒ ናይ ታዕሊም፣ ዓመት ድማ እተን ሃገራዊ ኣገልግሎት ትፍፅመለን ተባሂሉ በዚኣ እታ ናይ ሃገራዊ ኣገልግሎት ተጀሚሩ። ንኣሰላልፋይ ዝምልከት ግን ናብ መኸደይ ናብ ቀዳማይ ዙርያ እቲ ግዜ እቲ ዝተምሃራይ እየ ነይራ። ድሕሪ ናፅነት ከዓ ሽዑ ውዕውዕ ስምዒት እዩ ነይሩ፣ ዕላላት ኣሎ ምሻሉ ኩሉ ነገር ሲ በቃ እቲ ሃገር ሃገር ይጨኑ፣ እቲ መስዋእቲ መስዋእቲ ይጨኑ፣ ጅግንነት ጅግንነት እዩ ኩሉ። ሕጂ ኣብ ስድራ ከዓ ዝዕለል ኣሎ፣ ፅልዋ ከዓ ኣለዎ። ሕጂ ንኣብነት ናይ ኣቦ ሓጎይ ማለት እዩ፣ ኣበይ ሳህለ ተማኑ፣ ዓሚ ኣብ 2022 ማለት እዩ፣ ኤፍሬም ካሕሳይ ወዱ ካዳ ኣምፂዎም ነይሩ እዩ፣ ኣብ ማሕበራዊ ሜድያ ጠቒስዎም ነይሩ እዩ። ብዙሕ ሓፀር ከመይ ዘሕለፉ ከም ዝነበሩ፣ ምትሕብባር ምስ ተጋደልቲ ከም ዝነበሮም፣ ክሳብ ማእሰርቲ ንኽርሸኑ ገለ ከም ዘጋጠሙ፣ እዚ ሕጂ ዕላል ኣሎ ብንኣሽቱና ከለና ማለት። ኣብ ርእሲኡ ናይ ኣቦይ ከኣ ኣሎ። ሃይለ ሳህለ ከኣ ደሓር ኢና ፈሊጥና፣ ሽዑ እቲ ናጽነት ገለ መለ ሓፋሽ ውድብ ከም ዝነበረ ምስክር ወረቐት ተባሂሉ። ኣብ ገዛና እውን ጫፍ ማይጨው ስለ ዝነበረ ከኣ ፈዳይን ኣብኡ መጺኦም ውዒሎም ብኡ ገይሮም ንጉልዒ ገጾም ገለ ይኾኑ። እዚ ከኣ ኣደይ ከኣ ተዕልል ማለት እዩ። ኣደይ ሽዋይኖስ ምስግና ከኣ ከምኡ ኢላ ተዕልል። ሕጂ ረእዮ። በቲ ከኣ ሓወቦይ ብርሃነ ሳህለ ከኣ ስዉእ፣ ኣሞይ ለተንስእ ሳህለ ስውእቲ ኣላ። በቲ ከኣ ኣኮና ኣሰፋው ስዉእ፣ ነደይ ከምኡ ዝብጽሓ ብርሃነ ስዉእ፣ ተጋዳሊት ከኣ ገብርኤላ ምሽ ኣሎ። ሕጂ ከምኡ እዩ ይዕለ። ጽልዋ እቲ ናይቲ መጀመርያ ስድራ ቤት እዎ፣ ነይርዎ። እዎ። ስዋእ ምሽ ኣሎ፣ እቲ ቤተሰብካስ ብኸምኡ ሕጂ ውሽጥኻ ገለ ነገር ይስምዓካ። በቃ ምሽ ኣሎ፣ እቲ ሄሮይዝም ገለ ዝስምዓካ ገለ። ኣብ ርእሲኡ ኸኣ እንታይ ኢኻ ትገብር? በቃ ግቡእካ ፈጺምካስ ድሓር ካልእ ምሽ ኣሎ፣ እቲ ዘይረኣኻዮ ነገር ርኢኻስ ተመሊስካስ ህይወትካ ትመርሓሉ፣ ካልእ ዓውድታትካ ትፈጽመሉ፣ ክትገይሽ ተደሊኻ ትገሸሉ፣ ገለ ከምኡታት ከኣ መጸካ። ሕጂ በቲ ናይቲ ግዜ እቲ ርእሲ እየ ዝነግረክ ዘለኹ፣ እቲ መጀመርያ። ድሕሪኡ ተምሃሮ ከለና እንታይ ይርክብ? እዚ ናይ ግዜ ረፈረንደም ማለት እዩ። ሽዑ ተጸዊዕና፣ ክጉስጉሱ ዝኽእሉ ተባሂልና ካብቲ ቤት ትምህርቲ ተጸዊዕና። ሽዑ ናይ ረፈረንደም ማልያ፣ ጻዕዳ ማልያ ነይሩ፣ ኣርማ ዝነበራ፣ ንዓና ኣገባብ ምሂሮምና ማለት እዩ። ሽዑ ኣብዚ ከባቢ ካምቦበሎ፣ ቤት ትምህርቲ ቀይሕ ባሕሪ ኢና ነርና ሽዑ። ከባቢ ካምቦበሎ ዘለዉ ካብ ልዕሊ 10፣ ካብ 18 ጀሚሩ ንላዕሊ ዘለዉ ከድምጽ ተባሂሉ ማለት እዩ። ኣረገውትን ማለት ናይ ምርኣይ ዓቕሞም ዝተዳኸመን ገለን ከድምጽ የብሉን። ኣብዚኦም ግን ብፍላይ ኣብ ዓበይቲ ዘተኮረ ጎስጓስ ክትገብሩ ኣለኩም ተባሂልና። ንሓደ ወርሒ ዝኸውን ክንገብር ኣለዎ ተባሂሉ መምርሒ ጉጅለታት ነይሩ። ተጠርኒፍና ገዛ ገዛ እንዳኸድና ኢና ሕጂ ሓበሬታ ነርእዮም ነርና ማለት እዩ። ንኣብነት እታ ናይ ኣብዚ ኣላ ከርእየኪ። እዚኣ ሕጂ እዛ ትሪኣ ኣለኻ፣ ኣብቲ ግዜ እቲ መምሃሪት ዝነበረት ሪኣ። ኦኬ፣ ናይ መድመፂ። እዚኣ ሕጂ እዚኣ እኒሄለትክምሽ፣ እዚኣ ሰማያዊ ምስሊ እዩ። እዚ ሕጂ እታ መርኣይት እያ እዚኣ፣ እዚኣ እታ ቀያሕ። ሕጂ በዚኣ እያ እታ ናይ ረፈረንደም፣ ምኽንያቱ ረፈረንደም ሲ ድሕሪ 91 ሲ እቲ ዝለዓለ ኣብ ሃገርና ዝተፈጸመ ታሪኻዊ ታሪኻዊ ፍጻሜ እዩ። ብረታዊ ቃልስናስ ዝተፈጸመ እንዲ። ከምዚአን ኢና ሕጂ ወረቐት ተዋሂብና ነቶም ዓበይቲ ነሪኦም ማለት እዩ። ከመይ ገይሮም ክቐድዋ ከም ዘለዎም። ምስ ተመዝገቡስ ከምዚኣ ጌርካ ትቐዳ፣ እዛ ሰማያዊ ትሕዛ፣ ሽዑ ቀዲድካ እዛ ጸጋመይቲ ዘላ ማለት እዩ፣ እዛ ቀያሕ ኣብ ባኮ ኣብቲ እንዳ ጓሓፍ ተእትዋ፣ እዛ ሰማያዊ ሒዝካ ድማ ኣብታ ሳንዱቕ ተእትዋ። ከምኡ እንዳበልና ሕጂ ብፍላይ ነቶም ዓበይቲ፣ እቶም ትምህርቲ ወይ ዘይቀሰሙ ገለ ከምኡታት ኢና ነሪኦም ነርና። ሽዑ ብኸምኡ እያ እዚኣ ሒዘያ መዘከርታ። ትሪኣ ኣለኺ፣ ብፕላስተር እያ ተታሒዛ ዘላ። ተታሒዛ ኣላ። ፕላስተር እያ ተታሒዛ ዘላ። ጽቡቕ ጌርና ድሓር ከነሪኦም ንኽእል ኢና። መዘከርታ ስለ ዝኾነት። ሕጂ ክንደይ 30 ዓመት ሕሊፋ ኣላ። ከምዚ ጌርና 30 ዓመት ኮይኑ ኣሎ። መወዳእታ ወዲእና ወረቓቕቲ ዝጥቀመሉ ንድርብዮ ገለ ኢና ነርና። ድሓር ግን ፕላስተር ኣላጊብናስ ሓንቲ ኣደ ተሪፈን ማለት። ዋ፣ እዞም ደቀይ ንዓና ኸ ደኣ ኣይተርእዩና እንዲኹም ገለ ምስ በላስ፣ ዋይ ጸገም የለን ኢልናስ ፕላስተር ኢና ሕጂ ኣላጊብናያ ነርና። ከምዚኣ ኢላ ተላጊባ ነይራ። ከምዚኣ ኢለ ሕጂ ነርእየን ማለት። ርኢኽን ሒዝክና ኣለኽን ምሽ ከምዚኣ፣ ከምዚኣ ጌርክን ትቐድኣ። ሽዑ ከምዚኣ ጌርክን ከኣ እዛ ቀያሕ ኣብቲ ባኮ ጌርክን እታ ሰማያዊ ከኣ ናብዚ ትገብራ። ሽዑ በቃ ገለን እዞም ደቀይ፣ ዋዕ፣ እንታይ ደኣ እዩ እዚ ችሮቶ ኣላጊብኩማ ግን? እወ፣ ክንጥቀመላ ስለ ዝደለናስ ገለ በለ። ዋዕ፣ ክንፈልየን ተቓሊስናስ፣ ክንፈልየን እንዳድመጽናስ፣ ንስኹም ድማ ችሮቶ ጌርኩም ኣላጊብኩማ ገለ ብላና። ሕጂ ብኸምኡ እየ ከም መዘከርታ ሽዑ፣ ዋዕ፣ እዛ ዘረባ እዚኣስ ዓባይ ታሪኻዊ ዘረባ ገለ ኢለ ሽዑ መዘከርታ ክትከውን ከምዛ ትሪኣ ዘለኺ ቀሚጠያ። ማለት ትሪኣ ኣለኺ ኖርማል እያ፣ መርኣይት እያ። ግን እቲ ሓድሽ ወለዶ እውን ኣይፈልጥን። ህዝቢ ኤርትራ ግን በዚአን ወረቐት እዚአን እዩ ኣድሚጹ ማለት እዩ። ሽዑ እውን ተምሃሮ ከለና ንሕና ድራማታት ምሽ ኣሎ ንገብር ነርና፣ ንረፈረንደም ሽዑ ዋላ ረድዮ ኩሉ ብቲቪ ንረፈረንደም ዝምልከት ጥራይ ነይሩ ሽዑ ጎስጓስ። ብዓቕመይ እውን ንእሽቶ ድራማ ሽዑ ጽሒፈ ነይረ፣ ግን ኣይቀረበትን እምበር። ሽዑ እቲ ናይ ግዜ ረፈረንደም ኣብ ግዜ ሚያዝያ እዩ ተኻይዱ ማለት እዩ። ዕለት 23፣ 24፣ 25፣ 1993 ኣብ ሚያዝያ ሰለስተ መዓልቲ እየን ነይረን። ኣብዚአን እቲ ረፈረንደም ተኻይዱ። ድሕሪ ክልተ መዓልቲ ድማ ውጽኢት ናይ ምግላጽ ተኻይዱ ማለት እዩ። ካብዚ፣ ይቕሬታ፣ ናይ ዝቑሪ ናይ ዛሕሊ ኣስመራ ሰዓል ተኣሽሙ ገይርለይ ኣሎ። ድሕሪ እዚ ናይ ረፈረንደም ጎስጓስ ምኻደይ ምስ ወዳእና ትምህርቲ ተመሊስና ማለት። ክራማት ምስ ኮነ 93። ኣብ ዝበዝሐ እዋን እቲ ሽዑ ዝነበረ ቁጽሪ ብሚእታዊት እዩ፣ ማለት 99.8 ሚእታዊት ህዝቢ ኤርትራ እወ ንናጽነት ከም ዘድመጸ እዩ ዝግለጽ። እወ። ኣብኡ እውን ተሳቲፈ ነይረ ትብል ኣለኻ እሞ፣ ምናልባት እቲ ቁጽሪ ትዝክሮ ዶ ነይርካ ትኸውን? ዋ፣ ጽቡቕ ገይረ ዝክሮ እምበር። ገለ ገለ ኢኻ ትርስዕ እምበር፣ ጽቡቕ ገይረ ዝክሮ እዩ። ከምዘ ዘራእኹ እዛ ምስሊ ማለት እዩ። እቶም ኣብታ ጽሕፍቲ ዘላ እንታይ ትብል? ኤርትራ ናጻን ልኡላዊትን ሃገር ክትከውን ትድግፍ ዶ? እወ ወይ ከኣ ኣይፋል። ሕጂ ካብቶም እወ ዘድመጹ ማለት እዩ፣ 1,100,260 ኣድመጽቲ እወ ኣድሚጾም ማለት እዩ። ብሚእታዊት ክረአ ከሎ ከኣ 99.805። እቶም ኤርትራ ናጻ ልኡላዊትን ሃገር ክትከውን ትድግፍ ዶ ኣይፋል ዝበሉ ድማ 1,822 እዮም። ብሚእታዊት ክረአ ከሎ ድማ 0.165 ይኸውን ኣሎ ማለት እዩ። ኣብዚ መንጎ ከኣ ዝተበላሸወ ድምፂ ዝበሃል፣ ዝተበላሸወ ድምፂ ነይሩ ማለት እዩ። እሱ ድማ 328 ቁፅርታት ነይረን። እዚ ድማ 0.30 ይሽፍን። ኩሉ ሙሉ 100 ይኸውን ኣሎ ማለት እዩ። እቲ ካልእ ቁፅርታት ዝተበላሸወ ድምፂ ዘይኮነ፣ ዋላ ብሰንኪ መጓዓዝያ ዘይርከበ፣ ገለ ኣሎ ብዙሕ ነገራት እንዲ ዘሎ። ደሓር ግን ኣብዚ ናይ ረፈረንደም ከምዚ ካብ ኣምጻኽዮ፣ ዕለት 27 ሽዑ፣ ድሕሪ ክልተ መዓልቲ፣ ብመንገዲ ኣቶ ኢሳያስ ኣፈወርቂ፣ እቲ ድምጺ ምስ ተነግረ፣ ኤርትራ ናጻን ልኡላዊትን ሃገር ምዃና ብወግዒ ኣፍሊጡ። ድሕሪኡ ኣብ ጉንበት 25፣ ኤርትራ መበል 182 ኣባል ውድብ ሕቡራት ሃገራት፣ ድሕሪ ማሲዶንያ ማለት እዩ፣ ምስ ኮነት፣ ብወግዒ ሽዑ ንጽባሒቱ ዕለት 28 ጉንበት 1993፣ እቲ ብዶክተር ኣማረ ዝምራሕ ዝነበረ ኮሚሽን ረፈረንደም ብወግዒ ፈሪሱ ማለት እዩ። ብሓጺር ነዚኣ ትመስል። ድሕሪኡ ናብቲ ኣካይዳይ እንዲ ክነግረኪ፣ እቲ ጽልዋታት ሽዑ ተምሃሮ ናይ ክረምቲ ከለና፣ ሽዑ ሃማመተኤ ሽዑ እዩ ዝቆም ነይሩ። ሃማመተኤስ ድሕሪ 90 ምኽንያት ክተት ኩሎም ከቲቶም ነይሮም። ከም ብሓድሽ እዩ በስመራ ኣብቲ 1992 ዝቆም ዘሎ። ሽዑ ብክልተ ሰባት ቆይሙ ማለት እዩ። ኣብቲ ዝቆመሉ ንጥፈታት ገለ ንገብር ነይርና ኢና። ደሓር ግን ኣብ 93 ድሕሪ እዚ ናይ ረፈረንደም ብምሉእ እዚ ምምሕዳር ገዛ ማንዳ ዘመሓድሮ ርኢኽዮ ኣለኺ፣ እዚ መናፈሻ ማይ ጃሕጃሕ ብምሉእ ዘሎ ሳዕሪ። ሽዑ ናይ ጓሓፍ፣ ናይ ካልእ፣ ናይ ገለ መለ እዩ ነይሩ። ብምሉእ ሽዑ ንሕና ነይሮም፣ መተዓቢትና ነይሮም፣ ካልኦት መንእሰያት ነይሮም፣ ሽዑ ባዕልና ኢና ጸሪግናዮ። ብምሉእ እዚ ሕጂ መርዓውቲ ገለ ካልእ ዝሰኣልሉ ዘለዉ፣ ንሕና ጸሪግናዮ ኣብቲ ክረምቲ እቲ። ንዑ ምስ ጸረግና ኸኣ ኣብኡ ፍሉይ ንጥፈታት ዘርኣዩ ገለ ኢሎም ከኣ ከም ብሓድሽ ኣብዚ ቃኘው ዝነበረ ናይ ከቢድ ብረታት ቃልሃታት ነይሩ። ንዑ ጠጠርኒፍካ ኣኪብካ ናብ እንዳ መስማር ይጥርነፍ ነይሩ ማለት እዩ። ሽዑ ተጣሒኑ ንመስማር ንኻልእ ንቴንዲኖ ንገለ ክኸውን ተባሂሉ። ኣብዚ ምስ ወዳእና ሽዑ ብድሕሪኡ ኣነ ሽዑ ኣብዚ ግዜ እዚ ወዲ 17 ዓመት እየ ነይረ። ወዲ 17 ዓመት ከለኹ ከይደ ኣብዚ ገዛ ማንዳ ነይሩ ናይ ቤት ጽሕፈት፣ ሽዑ ክፍሊ ምክልኻል እዩ ዝበሃል ነይሩ። እንዳ ጉዳይ ሃገራዊ ኣገልግሎት ክፍሊ ምክልኻል ይበሃል ነይሩ። ከይደ ሽዑ ኣብዝላ ግዜያዊ መንግስቲ ኤርትራ ክፍሊ ምክልኻል ማእከል ሃገራዊ ኣገልግሎት። ሽዑ ባዕለይ ተምሃራይ ከለኹ እየ ከይደ ታሴራ ኣውፅኤ፣ ልዕሊ 18 ዓመት ስለ ዝፍቀድ፣ እዚኣ ትሪኣ ኣለኺ እዛ ካርድ እዚኣ። እወ። ከምዚኣ ኢኻ ትወሃበካ እያ። ከይድካ ኣነስ ኣገልግሎት ክኸይድ ደልየ ትብል፣ እዚኣ ናይ ምዝጉባት ካርድ ግዜያዊ ህቡኻ ማለት እዩ። እዚኣ ኣብ ዞባ ክልተ ምምሕዳር ንኡስ ዞባ ባዳ ሓደ ሽዑ ነይሩ፣ ከይደ ተዋሂበያ ማለት እዩ። ሽዑ ትምህርተይ እንዳቐጸልኩ በዚኣ ተመዝጊብካ ስለ ዘለኻ ሽዑ ኣብ ዝተጸዋዕኻዮ ከይድካ ተገልግል። ከምኡ እዩ ነይሩ ሽዑ። ድሕሪኡ ትምህርቲ ምስ ወዳእና ማትሪክ ቅድሚ ምግባርና ማለት ሓድሽ ዓመት 94 ሽዑ ብወግዒ ሃገራዊ ኣገልግሎት ስለ ዝተኣወጀ፣ ታዕሊም ምኻድ ስለ ዘሎ ስለ ዝተባህለ ድማ፣ ከይድና ሽዑ ናብ ምምሕዳርና፣ ሽዑ ሕጂ እውን ተማሃራይ ከሎ ከይደ፣ እዚኣ ትሪኣ ኣለኺ፣ እዚኣ ከምዚኣ ካርድ እያ። ከይጠፍኣ ኢለ እየ ተታሒዘን ብታሽሙ። እወ፣ ጽቡቕ ዓቂብካየን ጸኒሕካ። እወ፣ እዚኣ ሕጂ ቀዳማይ ዙርያ ሃገራዊ ኣገልግሎት፣ ዕለት ምዝገባ፣ ዕለት 21 ወርሒ 1 1994። ምሉእ ስም ሄኖክ ሃይለ ሳህለ። ቁጽሪ 2/01/678። በዚኣ ተመዝጊብና፣ ከም ተመዝገብካ እዚኣ ምስ ኣዋ ክትወርድ ምዃንካ ማለት እዩ። በዚኣ ተመዝጊብና፣ ሽዑ ትምህርትና ቀጺልና። ኣጋጣሚ ግን ሽዑ ምብጋስ ስለ ዝኣኸለ፣ ኣብ ወርሒ ሸውዓተ ክራማት ማለት እዩ፣ ድሕሪ ማትሪክ ምፍጻምና፣ ዕለት 12 ቀዳሞት ንሕና ኢና ተበጊስና። ዞባ ክልተ፣ ሽዑ ብዞባታት እዩ ነይሩ። ዞባ ክልተ፣ ዞባ ሸውዓተ፣ ዞባ ትሽዓተ፣ ሰለስቲኤን ብሓንሳብ ኣብ ቺቸሮ ስታድየም ኣስመራ መእከቢ መበገሲ ነይሩ። ተኣኪብና፣ ደሓር ኣዱሊስ ባንድ ሽዑ መጺኦም ማለት እዩ። ድሕሪኡ ሳዋ ሳዋ ትብል ናይ ሙሴ ሓድሽ ሽዑ ፍልጥቲ ደርፊ ዝነበረት ናቱ እያ ነይራ። ወሳኾም ካሕሳይ በርሀ ሽዑ ሳዋ እናበለ ሓዳሽ ደርፊ ሰሪሑ። ኣዱሊስ ባንድ መፋነዊ ገይሮምልና፣ ከምዚ ሓደ ሓደ ስእሊ ትርእዮ ዘለኺ ማለት እዩ። ካብኣ ሽዑ ከባቢ ፋዱስ ገለ ድዩ ሰዓት 1 ምስ ሓለፈ ሽዑ ማይ ቲፍቲፍ እናበለ ማርቸድስ መጽኤን ተሰቒልና ኣብተን ማርቸድስ ንሳዋ ንቕሎ ኮይኑ ማለት እዩ። ደሓር ማይ እንዳሃረመ፣ እቲ ጉስማጥ ተጻዒኑ፣ ስቃጥላታት ተጻዒኑ፣ ቴንዳ ተሸፊንና፣ ሕቖና ሂብናዮ ነስመራ ብኡ ጌርና ተበጊስና ማለት እዩ። ሽዑ ኣብቲ ግዜ እቲ ኸኣ መንገዲ ሕማቕ እዩ ነይሩ። ባሕሪ ጎጽጎጽ ነይሩ፣ ምስቲ ዝነበረ ናይ ኲናት እዋናት ዝነበረ ጽርግያ ተፈሓሒሩ ካልእ ከምኡታት እዩ ነይሩ። ምሸት ኢና ባረንቱ ሓዲርና፣ ኣብ ፕሪማ ካንትሪ ዝበሃል ቦታ ኣብኡ ሓዲርና፣ እንደገና ኢና ለይቲ ተሲእና፣ ኣብ ካልኣይ መዓልቲ ብሃይኮታ ጌርና ሳዋ ኣቲና ማለት እዩ። እዚኣ እታ ነሰላልፋይ ትምልከት ማለት እዩ። ኦኬ። ሕራይ እሞ ሳዋ ከመይ ተቐቢላትኩም? ማለት እቲ ዝነበረካ ኣረኣእያን ኣብ ባይታ ዝጸንሐካን ከመይ ረኺብካዮ? እው፣ ናይ ሳዋ ምሻሎ ሰማይን ምድርን ድዩ። ሕጂ ረሲዐልኪ፣ ቅድሚ ምውራድና እውን ፕሬዚደንት ኢሳያስ ኣብ ሲኔማ ካፒቶል ኣኼባ ገይርልና ነይሩ። ምስ ብጾቱ ኮይኑ ቅድሚ ምብጋስና ኣኼባ ተገይርልና ነይሩ እዩ። ብዙሕ ሰብ መጺኡ ነይሩ ሽዑ። ምኽንያቱ ታዕሊም ጽንኩር ምዃኑ፣ ሳዋ ምሻሎ ሓያል ምዃኑ፣ ከምዚ በስመራ ንሪኦ ጀላተ መልሓስ ከይመስለኩም ገለ ኢሉ ሽዑ ጭርቃን ጨሪቕልና ነይሩ። ሕጂ እቲ ኣንፈት ነይሩ እንድዩ። ዕላላት ከኣ ሽዑ ኩሉ ብዛዕባ ሳዋ እዩ ነይሩ። በቃ ሳዋ ውርድ ተልካ ተመን ከም ቁልፊ፣ ዕንቅርቢት ከም ሞልጎም፣ ከምኡ ትዕደል እዩ በቃ ዝመስለካ። በቃ እቱ ክትብስ ተመን ክነኽሰካ እዩ ወይ ዕንቅርቢት ክነኽሰካ በቃ። ሓዲኣ ትመውት ገለ። ምሽ ኣሎ ኣብ ሓንጎልካስ ከምኡ እዩ። በላ ንብሳዋ ሙሉእ ኣብተን ዝነበርኮንሲ ክልተ ግዜ ጥራይ እየ ብኣካል ተመን ርእየ። ሓደ መዓልቲ በረኻ ምስ ከድና፣ ካልኣይ መዓልቲ ከኣ ኣብታ ከባቢና ነይሮም ማለት እዩ። ሕጂ ምስ ከምዚ በቃ ብስእልኻ ነበረስ ካልእ እዩ። ምስ ኣተና ግን እቱ ምስ በልካ እሾኽ እዩ። ሓቂ ዘረባ ሰብ ዘይረገጾ ቦታ ስለ ዝነበረ ምስ ኣተና እሾኽ እንዳወግኣና ገለ እንዳበልካ ሽዑ ኣብሩኽ እንታይ እዩ ብሩኽ? ሓድሽ ቋንቋ እዩ ንዓኻ። ኮፈል ማለት ኮፍ። ተስእ ሽዑ እቲ ሳዋ ከምዚ ኣብዚ ስእሊ ትርእዮ ዘለኺ ማለት እዩ። ከምኡ እያ ነይራ በቃ። ሌጣ ጎልጎል እያ ነይራ። ገሊኡ ዝተተኽለ፣ ገሊኡ ዘይተተኽለ ቴንዳታት፣ መጽለሊ ነበረን ብዙሕ። እቲ ህንጻታት እውን ሽዑ መሰረት ገለ ዝጅምር ነይሩ። ርእይ ተበልካ እቲ ናይ ማይ ኮንቴነር እዩ ነይሩ ሽዑ። ካርታመ ተለኺስ ናይ ማይ። ምስቲ ዝዓበኻዮ፣ ምስቲ ዝሓለፍካዮ ኩነታት፣ ከምዚ ዝገለጽክዮ ኸኣ፣ ከምዚ ዝበልክዮ ኸኣ፣ ካብ ኣውራጃ ኣስመራ ጥራይ ነይሩ ሽዑ፣ ብኣውራጃታት ስለ ዝነበረ። ግን ሓደ ክልተ ኸኣ ነይሮም። ምኽንያቱ ኣገልግሎቶም ዝፈጸሙ፣ ኣቐዲሞም ከም ዝጠቐስኩልኪ፣ ኣብ ናይ ረፈረንደም፣ ኣብ ናይ ዜግነት ዝተሳተፉ፣ ካብ ካልኦት ኣውራጃታት እውን፣ ካብ ናይ ሰምሃር ነይሮም፣ ካብ ናይ ዓንሰባ፣ ዋላ ካብ ናይ ሰራየ ዝተሳተፉ፣ ምስ ቀዳይ ዙርያ ኣገልግሎት ስለ ዝነበሮም ወሪዶም። እቶም ዋላ ሓንቲ ሃገራዊ ኣገልግሎት ዘይፈጸመን ካብ ኣስመራ ጥራይ ነይሩ። ሽዑ ከም ዝብለኪ ኸኣ፣ ደቂ ሓደ ከባቢ ገለ ብሓንሳብ ስለ ዝወረድካ፣ ብሓንሳብ ስለ ዝዓበና ኸኣ፣ ሓድሽ እዩ ንዓና በቃ። ሳዋስ ከምዚ ምሽ ኣሎ፣ ካብ ካልእ ዓለም ናብ ካልእ ዓለም ኮፍ ድበልካ። በቃ እቱ ምስ በልካ ግን፣ ወሲዶምና ናብ ሓንቲ ቴንዳ ጸግዕ፣ ወዚዖም ናብ ኣርባዕቲኡ ብርጌድ ተወዚዕና ማለት እዩ። በቲ ግዜ እቲ ዝነበረ ኣቃውማ፣ ክሳብ እቶም ካልኦት ዝመጹና ማለት እዩ፣ በብሰለስተ ዞባታት እናሰዓቡና ኣብ ሰለስተ መዓልቲ ኣትዮም ማለት እዩ። ድሕሪኡ ታዕሊም ክሳብ ዝጅምር፣ በቃ፣ ንጎ ተሲኻ ማእቶት፣ መጽለሊና ባዕልና፣ እዚ ቴንዳታት ኩሉ ማለት እዩ። ካልኣይ ኣብ ጸሓይና ዋላ ሻሎ፣ ጸሓይ ከኣ ተቐሪብና፣ ሻህና፣ መግብና ንበልዕ ነይርና። ነዚ ንምግባር ከኣ ንጎ ተሲእኻ በረኻ ትወፍር። ቆሪጽካ ግራብ፣ ዓጌፋ ድዩ ካልእ ድዩ መጽለሊ ሒዝካ መጺኻ ኸኣ፣ ድሕሪ ቁርስኻ ትተክል ትሰርሕ። ኣብ ርእሲኡ ኸኣ ክራማ ስለ ዝነበረ ማይ ከኣ ኣሎ ምስኡ፣ ማይ ዘንበካ። ናይ ሳዋ ኸኣ እቲ ዝልለየሉ ማለት እዩ፣ ካምሲንካ ኣሎ ምስኡ። 18 መዓልትስ ዲና ኢና ጠሊዕና። ቅድሚ ታዕሊም እዩ እዚ ማለት እዩ። በቃ እዚኣ ብኻ ታዕሊም ኮይናትና ገለ ስጋብ ዝብለሉ። ሕጂ ምስቲ ዝበልክዮ እንድዩ፣ እቲ ክውንነትን እቲ ትጽቢትናን ነበረስ ኣይተጋጠመን ሓቂ ዘረባ። እምበር መደበር ታዕሊም ትኸይድ፣ በቃ ከምቲ ኣብ ካልእ ሃገር ኣብ ገለ ስለ ከምኡ እዩ ዝመስለካ። እቲ ታዕሊም ጽንኩር ክኸውን ይኽእል፣ እቲ ናብራ ግን ደሓን እዩ ዝመስለና፣ ግን እሱ እውን ንባዕሉ ካልእ ታዕሊም ኮይኑ ጸኒሑ። ድሕሪኡ ዕለት 1 ወርሒ 8 94 ማለት እዩ፣ 1 ኢልና ታዕሊም ጀሚርና። ናይ ታዕሊም ህይወት ድማ ለይቲ ሰዓት 5 ተፋጽያ፣ ንዓሪት እናገበርካ ንሽንቲ ከድካ ብኣ ጌርካ ናብ ሰልፊ ትመሃር፣ ካብ ሰልፊ ድማ ናብ መጺኻ ቁርሲ ኣሎ፣ ካብ ቁርሲ ድማ ወጺኻ ወይ ኣጽዋር ድዩ ወይ ፖለቲካ ድዩ ካልእ ክትመሃር ኢኻ። ፖለቲካዊ ትምህርቲ። ካብኣ ድማ መጺኻ ተመሲሕኻ ኸኣ ኣብኣ ከላ ዕረፍቲ ከማንስ ብዙሕ የለን። ሰዓት 2 ሰዓት ኣብኣ ከለኻ ኣብ ጸሓይ ከለኻ ማስ ስፖርት ኸኣ ኬድካ ትሰርሕ። ሓድሽ ትምህርቲ ተመጺኻ ትመሃር። ክትመሲ ከላ ድማ መጺኻ ድማ ፎሎይን ጌርካ ተቖጺርካ ኸኣ እታ በቦታኻ። ኣጋጣሚ ማይ ክሃርም ይኽእል፣ ካልእ ክሃርም ይኽእል፣ ገለ እዚታት ኣሎ። እዚኣ በዚኣ ጌርና ተለማሚድናያ እንታ ሳዋ ማለት እዩ። ኣብቲ እዋን እቲ ከመይ ነይሩ እቲ ብዛዕባ እቲ ዝነበረ ኣወዳድባ ክትጠቕሰልና? ማለት ክንደይ ዝኣክል ብዝሒ ነይርኩም ይኸውን? ኣባል ቀዳማይ ዙርያ ዝኾኑ ኣብቲ ግዜ እቲ ዝወረድና ማለት እዩ፣ 10,734 ማለት እዩ። ኣገልግሎተን ፈጺመን ዝነበራ ክዕለማ ዝወረዳ ድማ 1375 ደቂ ኣንስትዮ ነይረን። ካብቲ ሙሉእ ቁጽሪ ተጉዲልካዮ እቶም ደቂ ተባዕትዮ ማለት እዩ። ትቃወማ ድማ ኣርባዕተ በራጊድ ኢና ነይርና። እንዳ ወዳት ሽዑ ብብርጌድ ነይሩ። ሓምሻይ ብርጌድ ከዓ እንዳ ኣዋልድ። ደንጉዮም ናይ ዝመፁ እውን ሻድሻይ ብርጌድ ዝበሃል በዓልና እቲ ቦታ ዳስ ድዩ ገለ ካልእ ሰሪሕና ከዓ መፅለሊ ድሓር ዝቆመ ነይሩ ማለት እዩ። እዚ እዩ ዝመስል ነይሩ ነቲ ቁፅርናን ነቲ ኣቃውማናን ማለት እዩ። ሕራይ ክቡራትን ክቡራን ተኸታተልትና፣ ይካዋር ቲቪ ኣብ ምክትታል ኢኹም ትርከቡ። ዕዱም ጋሻና ስነ ጥበበኛ ሄኖክ ሃይለ ወዲ ሃይለ እዩ። ምሳኹም ዘለኹ ከዓ ቤትኤል ምስግና እየ። ሕራይ ናብ ሕቶታትና ክንቅጽል። ኣስማት ዓለምትኹም ኣብቲ እዋንቲ ዝነበሩ ዓለምትኹም መምሃራንኩም ትዝክሮም ዶ? ዝክሮም፣ ጽቡቕ ገይረ ዝክሮም እምበር። ከምዚ ብስእሊ ዘሎ ሓሓሊፉ ዘርኣኹኹ ማለት እዩ። እዎ። መራሒ ብርጌድና ናይ ኣነ ሳልሳይ ብርጌድ እንድየ ነይረ። ሳልሳይ ብርጌድ፣ ሳልሳይ ቦጦሎኒ፣ ቀዳማይ ሓይሊ፣ ካልኣይ ጋንታ፣ ካልኣይ መስርዕ እየ ነይረ። መራሒ ብርጌድና እዚ ገብረ ኪዳን ግረነይቲ ዝበሃል ነይሩ። መራሒ ቦጦሎንና ድማ መሓሙድ ይበሃል ነይሩ። መራሒ ሓይሊ ሽሙ እኳ ረሲዐዮ፣ ሳቤቶ እዩ ዝበሃል። ንዓና መራሒ ጋንታ ድማ ተመስገን ሃይለ ይበሃል ነይሩ። ነዛ ዮዲት ሃይለ መኪና ሻዕብያ ዝብላ ድምፃዊት ሓዋ እዩ። መራሕቲ መሳርዕ ግን ካባና እዮም ነይሮም፣ ኣባላት ምሳና ዝወረዱ እዮም ነይሮም። ኣስማቶም ነዚኦም መስል ማለት እዩ። ኦኬ። መቸም ኣብ እዋን ታዕሊም ከምዚ ኩልና ንፈልጦ፣ ነፃ ዝበሃል ግዜ የለን። ነፍሲ ወከፍ ግዜ ነናታ ንጥፈት ተመዲባትላ እያ ትኸይድ። ግን ኣብቲ እዋን እቲ ብውልቅኹም ተካይድዎም ዝተፈላለዩ ንጥፈታት ነይሮምኹም ዶ? እንተ ነይሮምኹም ከ እንታይ እንታይ ይመስሉ ነይሮም? እዋ፣ ናይ ሳዋ ጽንኩርነት ምሽ ኣሎ፣ ከምዚ ብቓል ክትገልጾ ይቐሊል። ብፍላይ ኣብቲ ሽዑ ናይ ቀዳማይ ዙርያ ዝነበረ ማራ እዩ ከቢድ ነይሩ። ከምዚ ዝገለጽኩልኪ ናይ ማይ ኩነታት ኣሎ። ማይ እውን ለይቲ ሃሪምካ፣ ንግሆ ገዲፍካዮ ከድካ እንደገና መጺኻ ከተስተኻኽሎ ኣለካ። ክትከይድ ከለኻ እውን እዚ ስቴጅ ናይ ሳዋ ዘሎ ሕጂ ባዕልና ኢና ሰብ እዩ። በረኻ ምስ ከድካ እግረ መንገድኻ እምኒ ተማሊእኻ መጺኻ ኮፍ ኮፍ ተብል ትነድቀ ትመጽእ። ኣብቲኣ ሽዑ ጎቦ ዲኻ ክትከውን፣ ኣብታ ናይ ዕረፍቲ ግዜ ቀትሪ እያ ሕጂ። ጎቦ ዲኻ ክትከውን፣ ግን እንዳለመድናዮ ምስ መጻና እንታይ እንዳኾንና መጺእ? ምሻሎ ግዜስ እንዳወደንካዮ ምምጻእ መጺእ። ሕጂ ናይ ታዕሊም ንጥፈታት ከቢድ እዩ። ከም ዝገለጽኩልኪ ማለት ሰልፊ ተማሂርካ ውዒልካ እንደገና ኣጽዋር ትመሃር። እንደገና ወይ ፖለቲካ ወይ ኣጋይሽ መጺኦም ዕዱማት ሽዑ መጹ ነይሮም ናብ ስቴጅ ትኸይድ። ስቴጅ ከዓ ቀትሪ ከዓ ባዕልኻ ኢኻ ትሰርሖ። እምኒ ጓሪትካ መጺኻ እቲ ስቴጅ ሕጂ ዘሎ ብእምኒ እዩ ሽዑ ነጥቆ ነይሩ። ክትምለስ ከለኻ እውን እዚ ኤርፖርት ተሰሪሑ ዘሎ ሽዑ ኣእማን ብዙሕ ስለ ዝነበሮ ባዕልና ኢና እውን ኣሪና። ኣብ መንጎ እውን ንስፖርታዊ ንጥፈታት ተባሂሉ ሜዳ ክስራሕ ኣለዎ ተባሂሉ ነቲ ሜዳ እውን ባዕልኻ ኢኻ ጸሪግካ ታዲያ። ሕጂ ግዜ ዝበሃል ኣብተን ዕረፍቲ ኣይነበረን። ሓንቲ ዝነበረት ምስ ተመሳሕኻ ሰዓት ገለ በለ ተነውሐት ናብ 2 ሰዓት እያ ዕረፍቲ። ኣብኣ ኸዓ ደኺምካ ክትድቅስ ጥራይ እዩ ዝረኣየካ። ግን እንታይ ነይሩ ሽዑ? በቃ ክዘናጋዕ ኣለካ፣ ክተብል ኣለካ። ከምዚ ናይ ዳያሪ፣ ናይ ባዮግራፊ፣ ከምዚ ተምሃሮ ኩልና ንጽሕፎ ደርፍታት ድዩ ጥቕስታት፣ ከምኡ ክንጽሕፍ ኣለና። ገለ ምሻሉ ኢልካ ጥራውዝቲ ስደዱለይ፣ ኣምጹለይ ወይ ሒዝናዮ ዝወረድና። ድሕሪኡ ኸዓ እዚ ናይ ጊንድዒ ስርሓት ዝበሃል ከዓ ከምኡ ንጥፈታት መጺኡ። በረኻ ምስ ከድካ ማእቶት ኣብኡ ኮለኻ ጊንድዒ ቆሪጽካ ትመጽእ። ምስ መጻኻ ሽዑ ብሉኬት ትምጺኻ እንዳፋሕፋሕኻ ገለ ኣብዚ ኣሎ ከርእየኪ። ብዙሕ ንጥፈታት ማለት እዩ። ሕጂ ወረ ከምዚ እዚ ሕጂ ካብቲ ሽዑ ዝነበረ እዩ ትርእዮ ኣለኻ። እዚ ርአ መዘከርታ ኾን ናይ 94 እዩ። እዎ። እዚ ናይ ባዮግራፊ ገለ ንጥቀመሉ ነበርና እዩ። ትርእዮ ኣለኻ፣ እዚ የለ። ናይቲ ሽዑ ግዜ ግርም እዩ፣ ዝነበረ ክሳብ ሎሚ ዓቂብካዮ ምጽናሕካ እውን። ኩሉ ናይ በቃ እዚ ናይ ጽሕፈሉ ነበርና እዩ። ስእልታት ፊዮር እናገበርካ፣ ገለ እናገበርካ፣ ገለ ማለት እዩ። ሽዑ ካብቲ ንጥፈታት ነበረ እውን ብዙሕ ኣሎ። ሕጂ ንኣብነት ካብቲ ንጥፈታትና ነበረት እዚኣ እግረ መንገደይ ካብ ረኸብኩዋ፣ ወሪኢ ክብዚታት እውን ጽሒፈ ነይረ። ንኣብነት ናይ እዚኣ ሕጂ እንታይ እያ ሳዋስ ካብተን ቀንዲ ኣብ ታዕሊም ደርቤናር ዝበሃል ኣሎ፣ ምሽ ቴንሽን፣ እዚ ናይ ጨመተ ጨመተ ተኹሲ። ተኹሲ። እዚ ናይ መጀመርያ 50 ሜትሮ እያ እታ ትመሃረላ ማለት እዩ። ድሕሪ ባርሉሕ ምስ ገበርካስ ናብ ተኹሲ ምስ ከድካ ወረቐት ከምዚኣ ኢና ንሰርሕ ነርና፣ ትሪኣ ኣላ። እዚኣ ነይራ፣ እዚኣ ሕጂ እዚኣ ናተይ እያ። ካርቦን ተለኺን እቶም ክኢላታት ባትሪ ምፂና ካርቦን፣ እዚ ካርቦን እዩ ተለኺ፣ እዚኣ ወረቐት ከክን እዚኣ ተዋሂብና ኣብተን ጣውላ እየን እዚአን ሕጂ ዝትከላ ከምዚኣ ኢለን ማለት እዩ። ተተኺለን ናይ 50 ሜትሮ። ሽዑ መጀመርያ ማለት ጥይት ኣብ ህይወትና ዝተኮስናሉ፣ ዝተኮስኩሉ ኣነ ማለት ሽዑ እዩ። ሕጂ ሰለስተ ጥይት እየን ዝወሃባኻ። እዎ። ግን ደሓን እየ ነይረ፣ ኣየኽፋእኹን። እተን ክልተ ብታ ጸላም ሃሪመ እየን፣ እዛ ሓንቲ ካብ ዝተሓት ስሒተ። ደሓን ክልተ ካብ ሰለስተ ክልተ ካብ ሰለስተ። ስስ ወሲደ ማለት እዩ። እግረ መንገደይ እዩ። ኣብኡ ከለኹ ከማን ኣብ መጀመርታኻስ ጽቡቕ ፈቲንካ። እዋ፣ ሕጂ ኣብዚ ከማን ርኢኺ ኖት ገይረያ ነይረ። መራሕቲ በራጊድ ዝነበሩ ምሽ ናህናስ ገብረ ኪዳን ግረነየት ኢለኪ ነይረ። ናይ ቀዳማይ ብርጌድ ሕጂ ጎይትኦም ይበሃል ነይሩ። ናይ ካልኣይ ብርጌድ ወዳጀ ጆን ድብሎ። ናይ ራብዓይ ብርጌድ ከዓ ወዲ በኹረ እዩ ዝበሃል ነይሩ። በዚ ኣጋጣሚ ማለት እዩ። ሕጂ እዚ ኢታት እንዲ ንጥፈታት ንገብር ነርና። እዎ። ክትመሃር ከለኻ እውን ረእዮ እዚ ኢታት። ሽዑ እዚ ሎሚ ኣሎ እዩ ከምዚ ብሽኮቲ ናይ ኣብ ወለል። ብከምዚ ኢታት ኢና ንጥቀም ነርና። ከምዚ ኢታት ትጽሕፎ እቲ ኖት ማለት እዩ። ረእዮ እቲ ሕጂ ኖት እዚ ኣብኡ መዘከርታ። እንዳጸሓፍኩሞ ትኸዱ ነርኩም ማለት እዩ። እዚ ሕጂ ስረእዮ ክንደይ 30 ዓመት 30 ገይሩ ኣሎ ዓመት ማለት እውን። እዩ። ሕጂ መዘከርታ እዩ ማለት ሎሚ ክትሪኦ ከለኻ ስኢሉ ቅንጥብጣብ መስል። ኣብዚ ዘሎ ሕጂ ብዙሕ ነገራት ንኣብነት ሕጂ እንታይ እንታይ ትጽሕፍሉ ነርኩም? ሕጂ ረእዮ እዚኣ ጥቕስታት ድዩ ግጥምታት ድዩ? ኩሉ እዚ እንታይ ሕጂ ንጽሕፈሉ ነርና ናይ ኣጽዋር ንኣብነት ክንደይ ዓይነት ኣሎ ጥይት ትብለካ ምሽ? ጥይት ሓንቲ ጥይት እያ ንፈልጥ። ሽዱሽተ ዓይነት ጥይት ኣሎ ትጽሕፎም ኣብዚ ማለት እዩ። እዎ። ኣጽዋር PKM በዚ ብሬን ካላሽንኮቭ ገለ ምሽ ኣሎ ዝተፈላለየ ናይ ፖለቲካ ድዩ ናይ ኢኮኖሚ ብመንግስቲ ደረጃ ዝመጽእ ክንመሃር ከለና ኖት ኣብ ከምዚ ኣብ ከምዚ ረእዮ ኣብ ከምዚታት ኢና ንሕዝ ነርና። ረእዮ እዚ። ንኣብነት እንታይ ይብለክ ኣሎ? 5 ጉንበት 1941 ሲ ማሕበር ፍቕሪ ሃገር ተመስሪቱ። ቆይማ ማለት እዩ። በዓል ፊተውራሪ ገብረ መስቀል ወልዱ ከዓ ጸሓፊ ነይሩ። እዚ ሕጂ ኣብነት ከምዚታት ምሽ ኣሎ። እዎ። ኣብዚታት ርእ ሕጂ ናይ መመረቕታ ነበረ። ናይ ታሪኽ ትምህርቲ። ዕለት 31 ወርሒ 12 1994 ሰዓት 7:45 ገለ ምሽ ኣሎ። ወጋሕታ ንግሆ ቀዳም ክልተ ስእሊ በብሓይሊ ተሳኢልና። ርእ ሕጂ ዕለት 31 ወርሒ 12 ንስነዳ ተባሂልና በብሓይሊ ተሰሪዕና ከክልተ ስእሊ ተሳኢልና። ሕጂ እዚኣስ ሰነ እንድሕር ደሊኻስ ዕለት 31 ወርሒ 12 94 ኣብ ሳዋስ ከምዚኣ ተሳኢልና። ተወሲዳ ዝነበረት ስእሊ በቃ። ኢልካ ትውከስ ትኽእል። ገዛእ ርእሱ ከምኡታት፣ ዕለት 28 ወርሒ 12 94 ፋልመይቲ ምረቓ መዓልቲ ንግሆ ሰዓት 10:40 ፕሬዚደንት ኢሳያስ ብወተሃደራዊ ሰልፊ ተቐቢልናዮ። እዚ ከም ምሻሉ ብዙሕ ነገራት ንከምዚታት ገለ እዚ እውን ከም ካብቲ ንጥፈታት መዝገብ እውን። እዚ ሕጂ ብቲ እንዳተቐራቐርካ እዩ። እዎ። ብዓብዩ እቲ ናይ ግንድዕ ዝበልኩኺ ንሄለ እዚ ካብቲ ኩሉ ገሊኡ ምስቲ ማይ ምሽምሸካ ካልእ ካልእ ብድሕሪኡ እግሪ ጉዕዞ ምስ ከድና ብዙሕ ነገራት ጠፊኡኒ። እዚኣ ግን ካብተን ሽዑ መዘከርታ ድሓስኩዋ ከምዚ ኢና ንፀርም እየና ኣብዚ ኣለዎ። ኣዝያ ደስ ትብል እያ። እዚ ፅሕፈት እዚ ናትካ እዩ? እዚ ዶ? እዎ። እዚኣ ባዕለይ ሰሪሐ። እዎ። እሞ ከምዚኣ ክትፅሕፈልና ትኽእል ዲኻ? ከይረኣና ይንኣምን ኢና። ሃ? ፅሕፈትካ ርእየና። ኖ፣ ኖ፣ ፀገም የብሉ። እዛ ከምዚ ንብዙሓት ሰባት ከማን ፅሕፈሉ፣ ብፍላይ ዳያሪ ገለ መለ ደሓን እዩ። ሕጂ ንኣብነት ንዓ እዚኣ ኦ ኣምላኽ ብጸጋኻ ቤትና ባርኽ እንድያ ትብል። ሕጂ ሽዑ መስማር ጨፍሊቕካ ገለ ኢኻ ሽዑ ዝፀሓፍካ ትፀርቦ። እዎ። ንኻልኦት እውን ፅሕፈሎም ነይረ እዮም፣ ደቂ ሃዱና ደቂ ጋንታና ዝዝክርዎ እዮም። ግን ሓፂር ከርእየክ ንኣብነት ፅሕፈት ናተይ ምዃኑ ደይ ምዃኑ ሲ ክትኣምን ንኣብነት ቤቱ። ንኣብነት ርኣይ እዚ። ደስ ዘብል ጽቡቕ ጽሕፈት እዩ ዘለካ። ከምዚ ክእለት ነይሩኒ ናይ ጽሕፈት ዋላ ናይ ምስኣል ገለ፣ ግን ኣይቀጸልኩን ኮይነ እምበር ካብ ብንእሽተይ ከለኹ ተምሃራይ ደሓን እዩ። ጽሕፈተይን መልክዐይን ከዓ ይመሳሰል እዩ መስለኒ። ደስ ዘብል ንጥፈታት ኢኹም ተካይዱ ነይርኩም። ካብኡ ሽዑ ክሳብ ሕጂ እውን ዓቂብካዮም ምጽናሕካ። እዎ፣ እዚአን ከም ዘረኣኹ እዚ መዘከርታ እዩ። ጽባሕ ንጎ እዚ ናይ ካርድ ሃገራዊ ክትምዝገብ ከለኻ ገለ መለ ሰነድ እዩ። ጽባሕ ንጎስ ግዜያት ምስ ናውሐ ምልስ ኢልካ ታሪኽካ ካበይ ተበጊስካ ናበይ ደረጃ ምዕባለ በጺሕና ኣለና። ጽባሕ ንጎ ምዕባለ ክመጽእ፣ ህንጻ ክመጽእ፣ ኩሉ ነገራት ክመጽእ ክቕየር እዩ። ሕጂ ከምኡ ምዃኑ ስለ ዘይተርፎ ግን ካብ ብንእሽተይ ምሻሎ እስከ ይጠቅም ይኾን ይሕዞ፣ እስከ ይጠቅም ይሕዞ። ገዛ እውን ብጽቡቕ ሒዘንኦ ስለ ዝጸንሓ ኸኣ ኣጋጣሚ ከኣ ነዚ መዓልቲ እዚ በቒዑ ማለት እዩ። ካብ ዝዓቢ እውን መዘከርታ የለን። ደስ ዘብል እዩ። ሽዑ እቲ ንጥፈታት እዚታት ምሻሎ ንገብር ነርና ተቐራቒርና ማለት እዩ። ነዚአን መስል እቲ ንጥፈታት ኣብ ሳዋ ንገብሮ ነበርና። ሕራይ፣ ሳዋ ከበልና፣ መዝሙር ናይ ሳዋ ነይሩ ዶ ኣብቲ እዋን እቲ? እዎ፣ ጽቡቕ ነይሩ። መዝሙር ነይሩ እንድዩ። ወይለይ ረሲዐልኪ ከማን ነይረ ሽዑ ብባህልታት ምሻሎ ናይ በራጊስ ይቑም ተባሂሉ። ብሓይሊ ተጻርዩ ገለመለ ብቦጦሎኒ ብብርጌድ ደረጃታት። ሕጂ ካብቶም ብዙሓት ስነ ጥበበኛታት ዝነበሩዋ ሳልሳይ ብርጌድ ብርጌድና እያ። ንኣብነት ማለት። ሕጂ ገጠምቲ እውን ኣለዉ። ኩሉ ኣነ ሕጂ ኣብ በዓል መን መን ነይሮም? እስከ ገለ ጥቀሰልና ካብቶም ምሳኹም ዝነበሩ። ሕጂ ኣብ ብርጌድና በዓል መን ነይሮም መሲልክ? በዓል ጀማል ሳልሕ፣ ኣልኣሚን ዓሊ ሙዝ፣ ኣቡበከር ዓብደል ኣወል፣ ሃንስ ትካቦ፣ ተኽሊ ሰሎሙን፣ ካብቶም ፍሉጣት ዘለዉ እዮም ነይሮም። እሶም ሕጂ ንበዓሉ ኣማኑኤል ሞሞና ሳልሳይ ብርጌድ ነይሩ። ንሕና ሳልሳይ ቦጦና ሕጂ ብዙሓት ስነ ጥበባውያን ኣይነበሩን። ሓደ ነይሩ፣ ኣነ ኸኣ ነይረ ግጥሚ ንፍትን፣ እቶም ንፈታትን ነበርና ማለት እዩ። ሽዑ ኣነ ኸኣ ፍናን ነይርኒ ተምሃራይ ከለኹ፣ ቤት ትምህርቲ ተዓዊተ ገለ ስለ ዝነበርኩ፣ ግጥሚ በቃ ኣነ ጥራይ ምሻሎ፣ ከምኡ እዩ ዝመስለካ ሽዑ። ከምኡ ስለ ዝነበረ፣ በዓል ሳሙኤል ወልደልመደ ኸኣ ነይሮም ኣብ ቀዳማይ ብርጌድ፣ ሙሴ ኬክያ እውን ኣብ ካልኣይ ብርጌድ። ዳርጋ ዝበዝሑ ስነ ጥበበኛታት እዮም ነይሮም። በዓል ኣያ ዘርኣይ፣ በዓል ሓምዛጭ፣ ኩሉ ሲ ብዙሕ ሰብ እዩ ነይሩ። በዓል እርጋኣለም ኣበራ እግሪ። ሕጂ ምስዚኦም ኢኻ ተወዳዲርካስ ተኣሽሙ ትገብር ኣላ። ግን እንታይ ተባሂሉ? በቃ ናይ ሳዋ መዝሙር ክስራሕ ኣለዎ ናይ ቀዳማይ ዙርያ ስለ ዝተባሃለ፣ እኽእል እየ ዝበለ ዓቕሙ የበርክት ተባሂሉ ተጸዊዕና ኸድና። እቲ መምርሒታት ተዋሂቡ፣ መዝሙር ከም ዝኾን ኣለዎ፣ ከም ዝኾን ኣለዎ ገለ ተባሂሉ ተነጊርና። ሽዑ ነናትና ጽሒፍና። ኣነ ሽዑ ኣላዛ ጽሕፍቲ ከርእየኪ እታ ወረቐት ተኣኒነ ሽዑ በቃ ሓሲበ ከይደ በቲ በረኻ ጽሒፈ ማለት። ኣለኹልኪ ኤርትራ ትብል ኣርእስቲ ሂበ፣ ብደም ዝተረኽበት ሃገር ንዘለኣለም ኮሪዓ ክትክበር፣ ማዕቢላ ሰልጢና ክትዕንብብ፣ ኣለኹዋ ኣነ መንእሰይ፣ ኮሪዓ ክትብል ኣሰያሰይ። ምሻሎ፣ ክፍጽም ሃገራዊ ኣገልግሎት፣ ንህዝበይ ክኸፍተሉ መስተርሆት፣ ከምኡታት እያ ትብል ኢለ ጽሒፈ። በቃ ኣብቲ ናይ ካልኣይ መዓልቲ ውድድር ከኣ ከይድና ተቕርቦ ሽዑ ማለት እዩ። ብብርጌድ ሽዑ ተጻሪ ከይድ፣ ናይ ኣርባዕቲኤን ብርጌድ፣ ናይ ሓምሻይ ብርጌድ ተጻሪ መጺ፣ ሽዑ እታ ዝተዓወተት ተባሂሉ። ሽዑ ተሰሪዕና ኣብ መንጎ ታዕሊም ተጸዊዕና ኢና። ዋ፣ ንዓስ ከሄኖክ ክብለኒ ተመስገን ሽሙ፣ ተመስገን ሃይለ ዓላሚ። ናበይ ደኣ ትኸይድ? ኣብቲ ናይ ግጥሚ ከምዚ ኢሎም ውድድር። ዋ! ንስኻስ ናብቲ ናብኡ ክትከይድ? ንስኻ የማን ቀላሳይ። ንስኻ ደኣ ንዓ ናብቲ ናይ ሰልፍኻ ከይድ፣ ናብቲ ናይ ሰልፊ ትሬኒንግ፣ ናብቲ ናይ ሰልፊ ትሬኒንግ ሰዲ። ታዕሊም ስለ ዝኾነ ኸኣ፣ ዋ፣ ኣይፈልጥን እየ ኣነ እዛ ግጥሚ ትቀርብ ኣለዋ፣ ናተይ ገለ መለ ኣይትብልን ኢኻ። ትእዛዝ በቃ ናትካ ትእዛዝ ናብታ ናይ ሰልፊ ናይ መመረቕታ ናብኣ ከይደ ነዚ መሬት ዲግ እንዳበልኩዋ፣ ዲግ እንዳበልኩ ተሃነይ ኣውፅኤ። ብድሕሪኡ ግን ሽዑ ደሴት ሰላም ትብል መዝሙር ተዓዊታ፣ ተዓዊታ ተባሂሉ ናይ በዚ ኣጋጣሚ እዚ ማለት እዩ ገጣሚኣ ባህር ገጣማይ ሳሙኤል ኣልመደ ወዲ ኣልመደ ኮይኑ ኩሉ ንሱ ማለት እዩ መምሃራንና ተዓዊቶም ማለት እዩ። እዚኣ ትመስል ነይራ እታ መዝሙር ናይ ሳዋ፣ ኣነ እውን ፈቲነ ነይረ ንምባል እዩ። ኦኬ። ኣብ እዋን ታዕሊም ከመይ ትዝክሮ? ሓፈሻዊ፣ ገለ ካብ ኣብ ግዜ ታዕሊም ዘጋጥሙ ዝነበሩ ፍሉያት ፍጻሜታት እስከ ንተዓዘብትና ክንጋብዞም። ታዕሊም ንገዛእ ርእሱ ፍጻሜ እንድዩ በቃ ማለት ኩሉ ፍጻሜ ዘሎ። ካብ ክትዕለም ጀሚርካ ብዙሕ ፍጻሜታት ዘሎ። ሓንሳብ እግርኻን ኢድካን ብሓንሳብ ትሰዶ፣ ንባዕሉ እዚ ፍጻሜ ምሻሉ ብዙሕ ነገራት እዩ ዘሎ። ናብዚ ጋማን ኢልካ ናብ ጋንፊት ትኸይድ። በቃ ብዙሕ ሓንሳብ ትናዋዕ ናብ ሪትረስ ገለ ኢሉ ሰብ ካልእ ስለ ትሓስብ ገለ። እቲ ዕድመታት ናይቲ መንእሰይ ግን ተቐራራቢ ስለ ዝነበረ ግን ደሓን እዩ ነይሩ። እቲ ፍጻመታት ትሰግሮ ኢኻ። እቲ ዝበዝሐ ግን ዋዛታት እዩ ነይሩ። ሕጂ ዋዛታት እዩ፣ እሱ መዘናግዒ ክትደጓንፍ ነበረ ገለ ማለት እዩ። ሕጂ ከም ዝገለጽኩ እቲ መጀመርያ ዝኣተናሉ ሓያል ክረምቲ እዩ ነይሩ። እቲ ማይ ከኣ ቀትሪ ክንዲ ዝመጽእ ምሸት እዩ ዝመጽእ። ምኽንያቱ ቀትሪ እኳ ትቋጻጸር ከባቢኻ። ምሸት እዩ ዝመጽእ፣ እንደገና ከኣ ምስኡ ከኣ ካምሲን ንፋስ ኣሎ። ሕጂ ነቲ ቴንዳ ከኣ እንታይ ተገብሮ? የልዕሎ እዩ። ሕጂ ክትሕዞ ኣለካ። ትሕዞ ኣለካ፣ ቴንዳ እዩ ከምዚ ጌርካ ሒዝካ ከለኻ፣ ዛሕሊ ኣሎ፣ ገለ ምስቲ ንፋስ በዚ ኣቱ ማይ ጨረቕረቕ፣ በዚ ኣትወካ ኣብቲ ጭጭካ ገለ ንዑ ክትሕዝ። ሕጂ ተካልካ ኢኻ ትበልዕ። ሽዑ ድዋዕዋዕ ኣብሎ ንግሆ ተሲእኻ፣ ሽዑ ኸዓ ፊስካ ንዓሪፍ ጌርካ መጺኻ ንዑ ኢኻ ተኺልካ ተዕሪ። ነዕሪ ማለት ቴንዳኻ ትተክል። ኣብ መንጎ ሕጂ ምስቲ ቁሪ ሕማማት፣ ምስቲ ናይ ኣመጋግባ ገለ ለውጥታት ሕማማት ገለ ይቀላቐሉ ገለ። ከድና ሽዑ ሓኪም ነይሩ ናይ እተን በራጊድ ሓኻይም ኣሎ። ሽዑ ሓሚመ ኢልካ ትኸዶ ሓኪም ነይሩ ሽዑ። ሓሚመ እምበር ኣነ ከምዚኣ ኮይነ ዝሓለ ኣትይኒ ከምዚ ኪትኪት ጥራይ መክቶ። ሕጂ እሱ ካብ ታዕሊም ተዕርፍ ዘለኻ ጥራይ ድምስ። እወ፣ እወ። ትኸይድ ርእሰይ እምበር ሓሚመ ከምዚኣ ኮይነ ካዚ ኸኒና ኺድ። እሞ ውፅኣት ገብረለይ ኣሎ ከብደይ ደድኸደስ ኪድ መክቶ። ኪድ መክቶ ገለ ብሎ። ክንብል ክንብል ሓደ መዓልቲ ዋላ ንዕኡ ዝኻምሲን ገለ መለ ማይን ድዋዕዋዕዋዕ ኢሉ ግምጥልጥል ኣብሎ። ንብምሉኡ። ወይ ሓኪም ተረኣኻ ተቐጥቂጡ ከምዚኣ ኢሉ ተሸፊኑ ክብሩ ቀጥቀጥ ዳለ ኣታ ፀውዕዎም እስከ ፀውዕዎም ነዞም ተዓለምቲ ገለ። እንታይ ነይሩ፣ እንታይ ነይሩ? ድዋዕዋዕ ኢሉ። ሕክምናኹም ፈሪሱ ኣሎ፣ ንዑ ጠርንፎ፣ ንዑ መፂኹም ኣክቦም፣ ንዑ ዘትዳስሮ። እንታይ ድብል ዘሎ? ንዑ መፂኹም ዳሱ ዕሪሉ ትኸሉ። ኤሄ፣ ከምታ ትብለና ነበርካ፣ እስኻ ኸዓ መክቶ ገለ ኢሎም። ከምታ መክቶ ኢሉ ዝነበረ ንዑ ኸዓ ዓርቲ ሓኪም መክቶ፣ መክቶ እንዳበሉ መክቶ ሳጓ ወፂዎ ማለት እዩ። ሓደ መዓልቲ ኸዓ እዚ ናይ ካምሲን ጉዳይ ሓያል እንዲ ዲስፕሊን ከዓ ሓጊዝኩሞ ደሞ ዳሕራይ? ትዑዳ ከይድና ተኣሽሙ ካበይ ንዓኻ ካባኻ ይሓልፍኒ ከይዶም ኣስተኻኺሎም እቲ ዳሱ ቴንዱ ተኺሎም ገለ በለ ሰራሪሞም እንዳሰሓቐ ብድሕሪኡ ግን ገባብ እንዳገበረ ሽዑ ክከታተል ጀሚሩ ክሕክም እንዳሰሓቐ መስሓቂ ኮይኑ መክቶ ትብል ማለት እዩ። ናይ ካምሲን ክንቅጽለልኪ ከም ዝገለጽኩ ሓያል እዩ። ካልኦት እውን በብናቶም ክገልጽዎ ክእሉ እዮም። ዲስፕሊን ከዓ ነይሩ። ንሕና ሕጂ ኣርባዕተ ብራጊ እንዳወዳት ኣለና፣ 27 ሓይልታት ገለ ኢና ነርና ብሓይሊ ደረጃ። ጋንታ ከዓ 87 ሰባት እዩ። ሕጂ እንዳወዳት ኣብ ወርሒ ዝበፅሓካ ነይሩ። እዚ ፎርኖስ ንኸይድ ነርና። ብሃንቀውታ ኢና ክንፅበያ። ሓደ ንጎ ታዕሊም ትዕርፍ ኢኻ፣ ምሸት ከዓ ኣብኡ ድላይካ ዓይነት ቅርፂ ዘለዎም ናይ ባኒ ዶ ዘይቲ ምሽ ኣሎ ኣብዚሕኻ ዝበለ ጌርካ ናትካ ትገብር። ኣብኣ ከለኻ ግን እታ ዝበለፀት ኣድቫንቴጅ እንታይ እያ ነይራ? ሓምሻይ ብርጌድ እንዳ ደቂ ኣንስትዮ ባዕለን መፂአን እየን ባኒ ዝወስዳ። ኣብኣ ሕጂ ደጋጠመቶ ፍቃሪቱ ድዩ፣ ዕርኽቱ ድዩ፣ ሓፍቱ ድዩ፣ ገለ ሕሹኽ ኢሉ ገለ ይዕልል። ደብዳቤታት እውን መለዋወጢትካ ኣብኣ ኢኻ። ኣነ ሕጂ እንድሕር ክሰድድ ደልየ ደብዳቤ ወይ ተራይ ኮይና ከዓ ንዓይ ደብዳቤ ሰድድ። እሰን ሕጂ ከይደን ኣብኡ ክመፃ ከለዋ እሰን ከዓ ፈልጡ እየን። ሕጂ ኢደን ከም ምኽንያቱ እተን ዓለምቶም ጠርነፍቶም ከዓ ከይቀፅዎን ከምዚ እንዳበላ እየን ኢደን ድሕሪት ጠውየን እንዳዓለላ ከምዛ ደይፈለጣ። ንስኻ ሕጂ ጎይኻ ከድካ እታ ደብዳቤ ኣብ ኢደን ኢኻ ትብል። ሂብካ ሃሪምካ ትኸይድ። እሰን ከዓ ሒዘንኦ ይኸዳ። ሕጂ ከምዚታት ነይሩ ቁፅፅር ሓያል ስለ ዝነበረ። ሕጂ እንዳ ደቂ ኣንስትዮ ምእታው ከዓ ካልእ ማለት እዩ። ሓደ እዋን ከምዚ ካብ ሲኒን ገለን በርቲዑ፣ ቅድሚኡ ግን ሓደ ሞሊቑ ሰሊኹ ኣቱ ኣብቲ እንዳ ኣዋልድ ወዲ። ከይዱ ሓፍቱ ድያ ነይራ ፍቃሪቱ ድያ መቸም ኣትዩ። ኣትዩ ብድርኡ ምሸት ከዓ ሓያል ካምሲን ነይሩ። ካምሲን ብርቱዕ ስለ ዝነበረ ዘስተውዓለ ኣይነበረን ኩሉ ተጋባ። ወዲ ሽዑ ንግሆ ካብቲ እንዳ ኣዋልድ ሞሊቑ ክወፅእ ዋርድያ ሓዞ። ንዓስክታ፣ ኣበይ ፀኒሕካ? እንታይ ኣበይ ፀኒሕካ? ወበይ ፀኒሕካ? ኣብዚ እንታይ ክትገብር መፂኻ? እንታይ ክትገብር መፂኻ? ቦታ እዩ እንዲ። እዚ እኮ እንዳ ኣዋልድ እዩ፣ ሓምሻ እንዳ ኣዋልድ። ሓምሻ ንዓንዱ ንመን ኢኻ ትሻጥሮም? እንታይ ክትገብር ኣትኻ? ርእስኻ ከምቲ ኣንዳ ኣሃዱ ደለኹ፣ ኣብቲ ብርጌድ ደለኹ እንድመስል። ንባዕልኻ እስኻ ትዛረብ ኣለኻ ረኪብካ። ንዓይ ካምሲን ይገፍዕ ይምፅእኒ ናብዚ ገለ ኢሉ። ብኣገይሩ መኽኒ ስሒቖም ገለ መለ ሰዲድዎ ማለት እዩ። ካብቲ ኣጋጣሚታት ዋዛ ሓደ መዓልቲ ከዓ እዚ ሓደ እዩ ማለት እዩ። ሕጂ ኩርሙት ሽዑ እያ ትምስረት ነይራ ናይ ሰባ። ኩርሙት ሽዑ ስለ ትምስረት ዝነበረት ቅልቅል ኢልካ በረኻ ምስ ከድካ እል ኢልካ ሻሂ ገለ ምሽ ኣሎ። ሽዑ ኣይፍቀድን እዩ ምሽ ኣሎ። ንስኻ ክትከይድ ብፍላይ ሚሊታሪ ጌርካ ክትከይድ፣ ሲቪል ከዓ የብልካን ብዙሕ፣ ወሊእካ ኢኻ ክትከይድ ዘለካ። ሓደ ሽዑ በቃ ከይደ ብኣ ሻሂ ሰትየ ሽጋራይ ስሒበ ተኸያይፈ ገዚአን ክመፅእ እየ፣ ኩርሙት ክኸይድ እየ ገለ ኢሉ። በቃ እዛ ኮቦርታ እዚኣ ከዓ ኣፋንው ኣቢለ እያ ክመፅእ እየ ገለ ኢሉ ኮቦርታ ሒዙ ጠርኒፏ እታ ኮቦርታ። ናብቲ ኩርሙት እንዳኸደ ከሎ ኣብ መንገዲ ክልተ ኣባላት ንዓስከታ በሎ። ኣቤት፣ ኣበይ ትኸይድ ኣላ? ናብዚ እንዳ ሽንቲ። እንታይ ሒዝካ ኣላ? እዚ ንብረት እስከሉ በለ። ተራእዩ ኮቦርታ። ኮቦርታ ሒዙ። ሕጂ ነዚኣ ሸይጡ እዩ ሻሂ ክሰቲ ደልዩ ማለት እዩ ገለ ዝኾነ። ናበይ ኢልካዮ ደኣ እሞ? ናብዚ ኩርሙት። እንታይ ደሊኻዮ እዚ ኮቦርታስ ንምንታይ ሒዝካዮ ትኸይድ? ኣና ገፊሕንስ ከጽውቦ ደልየ እየ ገለ። ሕጂ መዓት ጭርቃናት እንደሎ ከጽውቦ እየ ደልየ ገለ ኢሎም። ንዓ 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 ሕለፍ ኢሎም። ኮቦርታስ ኣይ ገፊሕዎስ ተኣሽሙ ከጽውቦ ከም ስረ ገለ ማለት። ኣብተን ፍሉያት ዝነበራ ግን ሕጂ ፕሬዚደንት ኢሳያስ ቀጻሊ እዩ ዝመጸና ነይሩ። ከም ዝገለጽኩልክስ ካፒቶል ኣፋኒና ብድሕሪኡ እውን እቱ ምስ በልና ኣብ ሰሙን ክልተ ሰሙን ዳርጋ ቀጻሊ እዩ ዝመላለሰና ነይሩ። ሽዑ በቃ እቲ ኩነታት ከዓ ከም ዝገለጽኩልክ ታዕሊም ከዓ ጽንኩር ስለ ዝነበረ ሽዑ ፋጆሊ ገለ እዩ ነይሩ መግቢ። ምስቲ ምቅብባል ኣብየካ ገሊኡ ሓምም ገሊኡ ጻወሮ ገለ። ሽዑስ ምስ ነውሐ በቃ መግቢ ከዓ ቅያር የለን ገለ። ውትድርና ስለ ዝኾነ ከምኡ እዩ። ግን ንስኻ በቃ ድሕሪ ሕጂ እዚ ንበልዖን ኢና ይቀየረልና ክንብል ኣለና፣ ንሓምም ኣለና። በቃ መራሒ መስርዕና ምስ መጸ ቀይረልና ክንብሎ። በቃ ኩላ ተሰማሚዓ ኩሉ ሽዑ ይነጋገር እዩ። ቀልጢፉ እዩ በቃ። ሕጂ ዋጋ የብልናን ሞባይል። መልእኽቲ ኩሉ ተነጋጊ እሞ እንታይ ንግበር? ሓደ ወፂኡ ፋጆሊ ይብል። ሽዑ ኩላህና ድማ ይቀየረልና ንብል። ስተጅ ነናውፃ ይቀየረልና ኢልና ነናውፃ ተባሂሉ በዚ ኩሉ ተነጋጊሩ ተወዲኡ። ዓር ፕሬዚደንት ከም ቀደሙ መፂኡ ዑደት ገይሩ ፍታ ስተጅ መድረኽ ኣኪብና ኩሉ ግዜ ብኣ መፂኡ ዘሎ ሓበሬታታት ነግረና፣ ከመይ ኣሎ፣ እንታይ ኣሎ ጉድለት ገለ ኩሉ ኣብኣ ኢና ተጠሪፍና ኣሎ። ኩነታት ከመይ ከም ዘሎ። እዋ፣ መፂሉ ደይቡ። ፕሬዚደንት ምስ ደየበ ሽዑ ኣብኣ ደው ኢሉ ቅድሚ ኩሉ ጸብጻብ ካልእ ሓበሬታ ምሃብ እሞ እንታይ ኣሎ ንእዘዞ ኣይብልን ሃንደበት ኣሎ ገለ መለ ኢሎም ድሓር ኣይ ተደይ ረሲዕዮ የናስ ፊሽ የናስ ወድ ተጓነጽ ገለ ይመስለኒ እሱ ደይቡ ሽዑ መድረኽ በቃ ደይቡ ፕሬዚደንት ብዚ ደው ኢሉ ኣሎ እሱ ደይቡ እታ ማይክሮፎን ሒዙ ፋጆሊ ገለ ኢሉ ስተጅ ብምሉእ ዝነበረ ተዓላማይ ጸጥ። ክቡራት ተኸታተልቲ ካወር ቲቪ፣ ስነ ጥበበኛን ኣባል ቀዳማይ ዙርያ ሃገራዊ ኣገልግሎትን ሄኖክ ሃይለ ወዲ ሃይለ ኣብዚ ዘካየድናዮ ቃለ መሕትት ንዘለኩም ሕቶታት ክምልስ ፍቓደኛ ስለ ዝኾነ፣ ዘለኩም ሕቶታትን ርእይቶታትን ኣብ ቦታ ኮመንት ክትገድፉልና ብትሕትና ንሓትት። ክብረት ይሃበልና።